ወልድን መንፈስ ቅዱስን ሓደ ኣምላኽ ክንጅምሮ ኢና። ኩልና ኣብ ናይ መንፈስ ጸሎት ንኹን። ሃሌሉያ። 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 ኣብዚ ናይ መንፈስ ጸሎት ከለና ሓደ ቃል ኣምላኽ ከንብብ እየ። እቲ ክፍሊ እቲ ኣብ መዝሙር ዳዊት ምዕራፍ 16 ዝርከብ ቃል ኮይኑ ከምዚ ይብል፣ ብስም ኣብን ወልድን መንፈስ ቅዱስን ሓደ ኣምላኽ ከንብቦ እየ። ወኣምላኽ፣ ብኣኻ እውከል ኣለኹ እሞ ሓልወኒ። ንእግዚኣብሔር ንስኻ ጎይታይ ኢኻ፣ ብዘይ ንስኻስ ሰናይ የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም፣ ባህገይ ኩሉ ኣባታቶም እዩ ዘሎ በልኩ። ጻዕሪ እቶም ናብ ኩሎም ዝጎዩ ክበዝሕ እዩ። ናይ ደም መስዋእቲ መስቲኦም ኣይክስውእን፣ ንስሞም ከኣ ብኸናፍረይ ኣይከውስእን እየ። እግዚኣብሔርሲ ክፍሊ ርስተይን ጽዋኣይን እዩ። ነቲ ብዕጻ ዝበጽሓኒ እተጽንዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሑኒ፣ ኧረ ጽቡቕ ርስቲ እዩ መጺኡኒ። ሃሌሉያ። እታ ደልያ ዘለኹ ሓሳብ እዚኣ እያ። እግዚኣብሔርሲ ንኽፍሊ ርስተይ ጽዋኣይን እዩ። እቲ ብዕጻ ዝበጽሓኒ እተጽንዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሑኒ፣ ኧረ ጽቡቕ ርስቲ እዩ መጺኡኒ። ሃሌሉያ። ኣብዚ ምህላውና እግዚኣብሔር፣ ሃሌሉያ፣ ኣብ ባህ ዘብል ቦታ ዕጻ ዝበጽሓና ህዝቢ ስለ ዝኾንና ኢና ኣብዚ ዘለና። ሃሌሉያ። ርስትና ርስቲ ቅዱሳን። ሃሌሉያ። እስከ ስለዚ ጉዳይ እዚ እስከ በዚ ብምሕሳብ እስከ ንኣምላኽና ነመስግኖ። ሃሌሉያ። ሃሌሉያ። ኣብ ባህ ዘብል ቦታ ዕጻ በጺሑኒ፣ ኧረ ጽቡቕ ርስቲ መጺኡኒ። ሃሌሉያ። ስለዚ ነገር እዚ ክነመስግን ይግባኣና እዩ። ሃሌሉያ። እስከ ከም ኣብ ባህ ዘብል ቦታ ዕጻ ዝበጽሖም ሰባት ኮይንና እስከ ንኣምላኽና ነመስግን። ሃሌሉያ። ኧረ ጽቡቕ ርስቲ። ሃሌሉያ። ጽቡቕ ርስቲ፣ ናይ ኣምላኽ ርስቲ፣ ወረስቲ ክንከውን ዓቢ ዕጻ እዩ። ሃሌሉያ። ሃሌሉያ። ኩልና ኣብዚ ቦታ እዚ ክንርከብ፣ ኣብዚ ክንህሉ እግዚኣብሔር እዚ ዓቢ ዕጻ እዩ። ሃሌሉያ። መብዛሕትና ታሪኽና እንተ ዝግንጸል ነይሩ፣ ኣብዚ ክንህሉ ዘይግበአና ሰባት ኢና ነይርና። ሃሌሉያ። ኣብዚ ክንህሉ ዘይግበአና ሰባት ኢና ነይርና። ሃሌሉያ። እስከ ንባርኮ ነዚ ኣምላኽ እዚ፣ ንባርኮ። ሃሌሉያ። ሃሌሉያ። ኣባ ዘብል ዕጻ በጺሑኒ፣ ኣረሪ ጽቡቕ ርስቲ እዩ መጺኡኒ። ኣመስግኖ ንኽብር ንኽብሩ ስሙ። ባሂሉኒ፣ ባሂሉኒ፣ ባሂሉኒ ተሓጒሰ እዝምር። ባሂሉኒ፣ ባሂሉኒ፣ ባሂሉኒ ተሓጒሰ ብእግዚኣብሔር። ባሂሉኒ፣ ባሂሉኒ፣ ባሂሉኒ ተሓጒሰ እዝምር። ባሂሉኒ፣ ባሂሉኒ፣ ባሂሉኒ ተሓጒሰ ብእግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ። እዚ ኩሉ በረኸት ብኣኻ እዩ ኮይኑ፣ ተመስገን ክብል ይግባኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ እዩ። እዚ ኩሉ ሰናይ ካባኻ እዩ ኮይኑ፣ ተመስገን ክብል ይግባኣኒ እዩ። ካብቲ ናይ ኣምላኸይ ፍቕሪ ዝተላዕለ ህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ካብቲ ናይ ኣምላኸይ ርሕራሔ ዝተላዕለ ብህይወት ኣለኹ። ካብቲ ናይ የሱሰይ ፍቕሪ ዝተላዕለ ብህይወት ኣለኹ። ስለዚ እዚ ኩሉ ሰናይ ተመስገን ክብል፣ እዚ ኩሉ ምሕረት ተመስገን ክብል፣ ተመስገን ክብል እዩ። ተመስገን ክብል ይግብኣኒ እዩ። ተመስገን ክብል ይግብኣኒ እዩ። ተመስገን ክብል ይግብኣኒ እዩ። ሃሌሉያ። ይግብኣኒ እዩ። ይግብኣኒ እዩ። ኣባ ዘብል ቦታ ዕጻ በጺሑኒ፣ ኧረ ጽቡቕ ርስቲ እዩ መጺኡኒ። ሃሌሉያ። ተመስገን ክብል ተመስገን ክብል። ሃሌሉያ። ኣብዚ ዝበጻሕና ብኡ እዩ። ሃሌሉያ። ኣብዚ ደው ምባልና ብኡ እዩ። ሃሌሉያ። እዚ ጽቡቕ ርስቲ እዚ ካብኡ እዩ ኮይንልና። ሃሌሉያ። ንስሙ ክንባርኽ ኢና። ሃሌሉያ። ስጋዕ ኣብዚ፣ ክሳዕ ኣብዚ ዝረድኣና እግዚኣብሔር ስሙ ይኽበር። ሃሌሉያ። ኤበኔዘር፣ ሃሌሉያ፣ ስሙ ይኽበር። ሃሌሉያ። እሰይ። ተባረኽ የሱስ። ሃሌሉያ። ክብል ኤበንኤዘር፣ ክብል ኤበንኤዘር፣ ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። እንታይ ንበል? ክብል ኤበንኤዘር፣ ክብል ኤበንኤዘር፣ ክሳብ ኣብዚ ዘብጽሓኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ትማሊ ዘሳግረኒ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ትማሊ ዘሳግረኒ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እሙን እዩ፣ እሙን እዩ፣ ኣብ ቃሉ። ሃሌሉያ። ሰይ። ሃሌሉያ፣ ኤበኔዘር፣ ሃሌሉያ። ክሳዕ እዛ ሰዓት እዚኣ ዝረድኣና ክብሪ ንዑ ይኹን። ሃሌሉያ፣ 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 ሃሌሉያ። ሰይ። ሃሌሉያ። ትማሊ፣ ትማሊ ዘሳግረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ትማሊ፣ ትማሊ ዘሳግረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ክብል ኤበኔዘር፣ ክብል ኤበኔዘር፣ ክሳብ ኣብዚ ዘብጽሓኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክብል ኤበኔዘር፣ ክብል ኤበኔዘር፣ ክብል፣ ክብል፣ ክብል ክብል፣ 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 ክብል። ስለዚ ክሳብ ኣብዚ ዘብጽሓኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ። ይመስገን እግዚኣብሔር። ክሳብ ኣብዚ ዝረዳኒ። ይመስገን እግዚኣብሔር። ሃሌሉያ። ሃሌሉያ። እስከ ብጣቕዒት፣ ብጣቕዒት። ነቲ ዝግብኦ፣ ነቲ ዝግብኦ። ሃሌሉያ። ሃሌሉያ። ምስ ሙዚቃ እስከ ሃሌሉያ። እሰይ። ሃሌሉያ። ኣብ ሎሚ ደው ኢለ ትማል ክም ትማል እንተ ሓሰብክዎ፣ እንተ ሓሰብክዎ፣ ነዘን ዓቐበት፣ ነየን ዓቐበት ዝተጓዓዝክዎ፣ ዝተጓዓዝክዎ፣ ኣብ ሎሚ፣ ኣብ ሎሚ ደው ኢለ ትማል ቅድሚ ትማል እንተ ሓሰብክዎ፣ እንተ ሓሰብክዎ፣ ዘይውረድ ኣልኩለት ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ፣ ኣብዘን ሒደት ዓመታተይ ጸግኡ ዘየርሓቐለይ ፍጡር ረድኤት ክኾነለይ ርእየዮ እየ ኣምላኸይ። ኣብዘን ሒደት ዓመታተይ ጸግኡ ዘየርሓቐለይ ፍጹም ረድኤት ክኾነለይ ርእየዮ እየ ኣምላኸይ። ፍጹም ረድኤት ክኾነለይ። ርእየዮ እየ ኣምላኸይ። ትማሊ ዘሳገረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ። ንበይነይ ከም ዘይሓድገኒ። እሙን እዩ። እሙን እዩ። ኣብ ቃሉ እምነት ኣሎኒ። እሙን፣ እሙን እዩ። እሙን እዩ። ኣብ ቃሉ እምነት ኣሎኒ። እሙን፣ እሙን፣ እሙን እዩ። እሙን እዩ። ኣብ ቃሉ እምነት ኣሎኒ። ትማሊ ዘሳገረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ። ንበይነይ ከም ዘይሓድገኒ። እሙን እዩ። እሙን እዩ። ኣብ ቃሉ እምነት ኣሎኒ። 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 ክብል፣ ክብል ኤበኔዘር፣ ክብል ኤበኔዘር፣ ክብል ኤበኔዘር፣ ክብል፣ ክብል፣ ክብል ኦሆ፣ ክሳብ ኣብዚ ዘብጽሓኒ፣ ይመስገን እግዚኣብሔር። ክሳብ ኣብዚ ዝረዳኒ፣ ይመስገን እግዚኣብሔር። ክሳብ ኣብዚ ዝረዳኒ፣ ይመስገን እግዚኣብሔር። ክሳብ ኣብዚ ዘብጽሓኒ፣ ይመስገን እግዚኣብሔር። ሃሌሉያ። እሰይ። ሃሌሉያ። ተስፋ ስኢነሉ እዝስ ክሕለፍ ድዩ? በቃ ዝበልክዎ፣ በቃ ዝበልክዎ፣ ጸልማት ኣስጊሩኒ ደገፍ እናበለ፣ ኣብ ዝጸዋዕክዎ፣ ኣብ ዝጸዋዕክዎ፣ ተስፋ ስኢነ፣ ተስፋ ስኢነሉ እዝስ ክሕለፍ ድዩ? በቃ ዝበልክዎ፣ በቃ ዝበልክዎ፣ ጸልማት ኣስጊሩኒ ደበኽ እናበለ፣ ኣብ ዝጸዋዕክዎ፣ ኣብ ዝጸዋዕክዎ፣ ስለ ዝፈለጦ ዓቕመይ ኣይሓደገንን ንበይነይ። ሽሕ እኳ ትጠመተኒ ኢዱ ግን ረዲኣትኒ። ሽሕ እኳ እንተጸልመተኒ ኢዱ ግን ረዲኣትኒ። ስለ ዝፈለጦ ዓቕመይ ኣይሓደገንን ንበይነይ። ሽሕ እኳ ትጠመተኒ ኢዱ ግን ረዲኣትኒ። ሽሕ እኳ ተጸልመተኒ ኢዱ ግን ረዲኣትኒ። ተስፋ ስኢነሉ እዝስ ክሕለፍ ድዩ በቃ ዝበልክዎ፣ በቃ ዝበልክዎ። ጸልማት ኣስቂሩኒ ደበኽ እንዳበለ ኣብ ዝጸዋዕክዎ። ኣብ ዝጸዋዕክዎ። ተስፋ፣ ተስፋ ስኢነሉ እዝስ ክሕለፍ በቃ ዝበልክዎ፣ በቃ ዝበልክዎ ኩነታት እናዘከርኩም፣ ሃሌሉያ። የስ፣ የስ። ጸልማት ደበኽ እንዳበለ ኣብ ዝጸዋዕክዎ፣ ኣብ ዝጸዋዕክዎ። ስለ ዝፈለጦ ዓቕመይ ኣይሓደገንን ንበይነይ። ሽሕ እኳ ተጸልመተኒ ኢዱ ግን ረዲኣትኒ። ሽሕ እኳ ትጽልመተኒ ኢዱ ግን ረዲኣትኒ። ስለ ዝፈለጦ ዓቕመይ ኣይሓደገንን ንበይነይ። ሽሕ እኳ ተጸልመተኒ ኢዱ ግን ረዲኣትኒ። ሽሕ እኳ ተጸልመተኒ ኢዱ ግን ረዲኣትኒ። ክብር ኤበኔዘር፣ ክብር ክሳብ ኣብዚ ዘብጽሓኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ሕጂ ዝጾራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ፣ ኣየ እቲ ትዕግስትኻ፣ እዋይ ምሕረት ለውሃትካ፣ እናተደነቅኩ እባርኸካ ጎይታ፣ እመስግነካ ንስኻ ምስጋና ኢኻ። ክሳብ ሕጂ፣ ክሳብ ሕጂ ዝጾራኒ ብሩኻት ኣእዳውካ፣ ክሳብ ሕጂ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ፣ ኣየ እቲ ትዕግስትኻ፣ እዋይ ምሕረት ለውሃትካ፣ እናተደነቅኩ ባርኸካ ጎይታ፣ ኣመስግነካ፣ ንስኻስ ምስጋና ኢኻ። ሃሌሉያ። ዝሓለፍኩሞ ኩነታት ኩሉ እናሓሰብኩም፣ ሃሌሉያ። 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 ናይ ማዕበል ኩነታት፣ ናይ ሓዊ ኩነታት ዝሓለፍኩሞ ኩሉ፣ ሃሌሉያ። ማዕበል ሞት ኣየፍርሃንን፣ ነድሪ ኣኽራን ኣየስጠመንን፣ ብማእከል ሓዊ ሓሊፈ። ኣሃ እንታይ እሞ ኸብድ። ኣሃ። ሪኣ ዘለኒ ሳልኻ፣ ከም ትቐርብ ካብ ትንፋሳ፣ ኣለኻ ኢላ ተምስ ኣብ ሰዓት ይበሊታ። ኣብ ሰዓት ይበሊታ። ካብ ሰዓርቲ በሊጻ፣ ካብ ሰዓርቲ፣ ካብ ሰዓርቲ በሊጻ፣ ካብ ሰዓርቲ በሊጻ ክሳብ ሕጂ፣ ክሳብ፣ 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 ክሳብ ሕጂ ዝጾራኒ ብሩኻ ተዳውካ፣ ክሳብ ሕጂ ተሰከማኒ ብሩኻ ተዳውካ። ኣየ ትትዕግስትኻ፣ እዋይ እናተደነኩ እባርኸካ ጎይታ፣ ኣመስግነካ። ንስኻ ምስጋና ኢኻ። ብጓሂ ተኪዘ ይመጽእ፣ ኣብ ትሕቲ እግርኻ ይወድቕ፣ ህንጻካ ይተኸልከለኒ፣ ብትርኢት ገጽካ እጸግብ። ታረርታ ትሑታት ትሰምዖ፣ ንልቦም እውን ተበርትዖ። ምጽንናዕካ ገጊፍካኒ፣ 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 ምጽንናዕካ ክሳብ ሕጂ ተዳውካ፣ ክሳብ ሕጂ ዝተሰከማኒ ብሩኻ ተዳውካ። እቲ ትዕግስትኻ፣ እናተደነኩ እባርኸካ ጎይታይ፣ ኣመስግነካ። ንስኻስ ምስጋና ኢኻ። ብልዕልናኻ፣ ብልዕልናኻ ረድኤተይ ኣብ ሰማይ ዝተወጣሕካ፣ ከበባ ንሞት ስግሪ ነጢረ ኣብ ኣእዳውካ። ኣዝዩ ንምእማኑ ዘሸግር ኩነታት ኣሳጊርካያ፣ እታ ሞት ዝተፈርደት ህይወተይ። እንሆ ትዝምረልካ። ኣሃ፣ እንሆ ትዝምረልካ። ኣሃ፣ እንሆ ትዝምረልካ። እንሆ ትዝምረልካ። እንሆ ትዝምረልካ። እንሆ ትዝምረልካ። እንሆ ትዝምረልካ። እንሆ ትዝምረልካ። ክሳብ ሕጂ ዝጾራኒ ብሩኻ ተዳውካ፣ ክሳብ ሕጂ ዝተሰከማኒ ብሩኻ ተዳውካ። ኣየ እቲ ትዕግስትኻ፣ እዋይ ምሕረት ለውሃትካ፣ ተደነኩ እባርኸካ ጎይታ፣ ኣመስግነካ። ንስኻስ ምስጋና ኢኻ። ክብር ኤቤኔዘር፣ ክብር ክሳብ ኣብዚ ዝረዳኒ። ይመስገን እግዚኣብሔር። ክሳብ ኣብዚ ዝረዳኒ። ይመስገን እግዚኣብሔር። ክሳብ ኣብዚ ዝረዳኒ። ይመስገን እግዚኣብሔር። ትማሊ ዘሳግረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ። ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ትማሊ ዘሳገረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ። ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ክብር ህድእ ኢልና እስከ ሃሌሉያ። ክብር ሃሌሉያ። ክሳብ ኣብዚ ዝረዳኒ ይመስገን እግዚኣብሔር። ክሳብ ኣብዚ ዘብጽሓኒ ይመስገን እግዚኣብሔር። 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 ትማሊ ዘሳገረኒ፣ ሎሚ እውን ከሳግረኒ፣ ንጽባሕ ከሳግረኒ፣ ንበይነይ ከም ዘይሓድገኒ። እሙን እዩ፣ እሙን እዩ፣ ኣብ ቃሉ እሙን እዩ፣ ኣብ ቃሉ ይወሉኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። እሙን እዩ፣ ኣብ ቃሉ እምነት ኣሎኒ። ኤበኔዘር፣ ሃሌሉያ። ክሳብ ኣብዚ ዝረድኣና ንሱ በይኑ እዩ። ሃሌሉያ። ክብሪ ንስሙ ይኹን። ሃሌሉያ። ብዙሕ ውረድ ደይብ፣ ዓቐብ ቁልቁለት ኩሉ፣ ኩሉ ኣስጊሩ እግዚኣብሔር ክሳብ ኣብዚ ብህይወት ኣንቢረና እዩ። ሃሌሉያ። ሃሌሉያ። ኣብዚ ዝሓለፈ ግዜስ ከምኡ የስተንትን ነይረ። ሃሌሉያ። ኣብዚ ደው ክብል ኣብ መንጎኹም ክርከብ ዘይክእል ዝግብኣኒ ዘይነበርኩ ሰብ እየ። ሃሌሉያ። ንስኹም ሃሌሉያ ገለ ክትብሉለይ ኢለ ኣይኮንኩን ከምኡ ድብል ዘለኹ፣ ናይ ሓቂ ኮይነ እየ። ኣብዚ ደው ክብል ኣይግብኣንን እዩ ነይሩ ኣነ። ብሞት ሰለስተ ግዜ ተፈቲነ። ሃሌሉያ። ኣብዚ ኣብ መንጎኹም ኮይነ ኤበንኤዘር ኢለ ክዝምር ስለ ዝተገብረለይ፣ ሃሌሉያ። ብርግጽ ኤበንኤዘር እዩ ንዓይ፣ ሃሌሉያ። ኤበንኤዘር እዩ ንዓይ፣ ሃሌሉያ። ስሙ ይኽበር። ሃሌሉያ። ክብሪ ንዓኻ ይኹን። ሃሌሉያ የሱስ። Thank you, Jesus, for everything you've done for me. Hallelujah. I praise you, I worship you. Hallelujah. Until I die, hallelujah. Until I die, I will worship you. Hallelujah. ሃሌሉያ፣ ክብሪ ንዓኻ ይኹን። ሃሌሉያ። ቃላት ይውሕደኒ። ሃሌሉያ። እንታይ ከም ዝብለካ ይጠፍኣኒ። ሃሌሉያ። ስምካ ንዓኻ፣ ስምካ። ንኽበር። ሃሌሉያ። ጎይታዬ ኣምላኸይ ኢለ እንዴ ሸይመካ፣ ኢለ እንዴ ሸይመካ ኣብ ህይወተይ ኣብ ነገረይ ቀዳማይ ጌረካ፣ ቀዳማይ ጌረካ ባህ እንዳበለኒ። ኣምልኸካ። ባህ እንዳበለኒ። ደስ እንዳበለኒ ኣምልኸካ። ጎይታዬ ኣምላኸይ ኢለ እንዴ ሸይመካ፣ ኢለ እንዴ ሸይመካ። ኣብ ነገረይ ኣብ ህይወተይ ቀዳማይ ጌረካ፣ ቀዳማይ ጌረካ ባህ እንዳበለኒ። ደስ እንዳበለኒ ኣምልኸካ። ባህ እንዳበለኒ፣ ደስ እንዳበለኒ ኣምልኸካ፣ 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 ከምልኸካ ብፍታው ልበይ። ከምልኸካ፣ ከምልኸካ፣ ከምልኸካ ብፍታው ልበይ። ጎይታዬ ኣምላኸይ ኢለ እንዴ ሸይመካ፣ ኢለ እንዴ ሸይመካ። ኣብ ነገረይ ኣብ ህይወተይ ቀዳማይ ጌረካ፣ ቀዳማይ ጌረካ ባህ እንዳበለኒ። ደስ እንዳበለኒ ኣምልኸካ። ባህ እንዳበለኒ፣ ደስ እንዳበለኒ ኣምልኸካ፣ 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 ከምልኸካ ብፍታው ልበይ ከምልኸካ፣ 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 ከምልኸካ ብፍታው ልበይ። ንኻልእ ክብረይ ኣይህብን እየ። ኢየሱስ ኣነ ናትካ እየ። ኢየሱስ ንዓኻ እየ። ንኻልእ ክብረይ ኣይህብን እየ። ኢየሱስ ኣነ ናትካ እየ። ኢየሱስ ንዓኻ እየ። እስከ ክብርኹም እናሓሰብኩም ንኻልእ ኣይህብን እየ። ሃሌሉያ። ክብረይ ኣይህብን እየ። ኣብ ናይ መንፈስ ጸሎት ከለና፣ ሃሌሉያ። ኢየሱስ ኣነ ናትካ እየ። ሽሙ፣ ሃሌሉያ፣ ኣብ ልዕሌኹም፣ ሃሌሉያ። ንዓኻ እየ። ከምልኸካ፣ ከምልኸካ፣ ከምልኸካ ብፍታው ልበይ። ከምልኸካ፣ ከምልኸካ፣ ከምልኸካ ብፍታው ልበይ። ሃሌሉያ። ሃሌሉያ። ኣምልኾ እስከ፣ ሃሌሉያ። ብቓላት ከናፍርኩም፣ ሃሌሉያ። ሃሌሉያ። ብፍታውኩም፣ ብፍታው ልብኹም፣ ሃሌሉያ። እስከ ኣኽብርዎ፣ ሃሌሉያ። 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 ፍቕርኻ ዝጠዓሞ ህይወት ዝተንከፎ ከመይ ኢሉ ስቕ ክብል ዘመኑ እዝምር። ፍቕርኻ ዝጠዓሞ ተንከፎ ከመይ ኢሉ ስቕ ክብል ዘመኑ ዘይዝምር። ኣሎኒ ምስጋና፣ ኣሎኒ ንዓኻ፣ ኣሎኒ ምስጋና፣ ኣሎኒ ንዓኻ፣ ኣሎኒ ምስጋና፣ ኣሎኒ ንዓኻ። ፍቕርኻ ዝጠዓሞ ህይወት ዝተንከፎ ከመይ ኢሉ ስቕ ክብል ዘመኑ ይዝምር። ፍቕርኻ ዝጠዓሞ ህይወት ከመይ ኢሉ ስቕ ክብል ዘመኑ ይዝምር። ስለዚ ኣሎኒ ምስጋና፣ ኣሎኒ ንዓኻ፣ ኣሎኒ፣ ኣሎኒ ምስጋና፣ ኣሎኒ ንዓኻ፣ ኣሎኒ ምስጋና፣ ኣሎኒ ንዓኻ። ፈትየ ከምልኸካ፣ ንኻልእ ክብረይ ኣይህብኒ። ኢየሱስ ኣነ ናትካየ፣ ኢየሱስ ንዓኻየ፣ ንኻልእ ክብረይ ኣይህብኒ። ኢየሱስ ኣነ ናትካየ፣ ኢየሱስ ንዓኻየ። ኣሎኒ ምስጋና፣ ኣሎኒ ንዓኻ፣ ኣሎኒ ምስጋና፣ ኣሎኒ ከምልኸካ፣ ከምልኸካ፣ ከምልኸካ ብፍታው ልበይ፣ ከምልኸካ፣ ከምልኸካ፣ ከምልኸካ ብፍታው ልበይ። መን ኣሎ፣ ኣበይ ኣሎ፣ ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ተሎ፣ ብግርማ ብኽብሪ ንየሱስ ዝመስሎ መን ኣሎ? ጎይታዬ ኣምላኸየ ኢለ እንደ ሸይመካ፣ ኢለ እንደ ሸይመካ፣ ኣብ ነገረ ኣብ ህይወተይ ቀዳማይ ጌረካ፣ ቀዳማይ ጌረካ። ጎይታዬ ኣምላኸይ ኢለ እንደ ሸይመካ፣ ኢለ እንደ ሸይመካ፣ ኣብ ህይወተይ ኣብ ነገረይ ቀዳማይ ጌረካ፣ ቀዳማይ ጌረካ። ባህ እንዳበለኒ፣ ደስ እንዳበለኒ፣ ኣምልኸካ፣ ባህ እንዳበለኒ፣ ደስ እንዳበለኒ፣ ኣምልኸካ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ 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 ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። እግዚኣብሔር፣ እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ ኢኻ፣ ዓብዪ ቅዱስ ኢኻ። ቅዱስ፣ ቅዱስ ኢኻ፣ እግዚኣብሔር ቅዱስ ኢኻ። ቅዱስ እስከ በልዎ፣ ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ እዩ ብሓቂ። ሃሌሉያ። እግዚኣብሔር ቅዱስ ኢኻ። በልዎ፣ በልዎ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር በልዎ፣ ቅዱስ፣ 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 ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር፣ ኦ፣ እግዚኣብሔር። ሃሌሉያ። እግዚኣብሔር ቅዱስ ኢኻ። እግዚኣብሔር፣ ሃሌሉያ። እግዚኣብሔር ቅዱስ፣ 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 ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ። እግዚኣብሔር ኣምልኸካ፣ ኣምልኸካ፣ ኣምልኸካ ብፍታው ልበይ ኣምልኸካ፣ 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 ኣምልኸካ ብፍታው ልበይ ኣምልኸካ፣ ኣምልኸካ፣ ኣምልኸካ ብፍታው ልበይ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። እግዚኣብሔር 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 ቅዱስ ኢኻ። እግዚኣብሔር፣ እግዚኣብሔር ቅዱስ ኢኻ። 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 ቅዱስ ኢኻ፣ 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 ቅዱስ ኢኻ። ክብሪ ንእግዚኣብሔር ይኹን። ብሓቂ እግዚኣብሔር ቅዱስ እዩ። ዝጸውዓና ኣምላኽ፣ ዘላለማዊ ኣምላኽ፣ ማእለያ ዘይብሉ ቅድስና ኣለዎ። ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። እዛ መዓልቲ እዚኣ ኣብ ዕድሜና ወሲኽካ፣ ብስምካ ኣብዚ ቦታ እዚ ተኣኪብና መስዋእቲ ምስጋና፣ መስዋእቲ ኣምልኾ ከነቕርብ እግዚኣብሔር ስለ ዝረዳእካና ክብሪ ንበካ። ንስኻ ተመርሚርካ ዘይትብጻሕ ኣምላኽ፣ ማለያ ዘይብሉ ዕብየት ከለካስ፣ ወእግዚኣብሔር ምሳና ምስ ደቂ ሰባት ርክብ ክትገብር፣ ንኣና ንድኹማት ብምሕረትካ ክትጥምተና፣ ጸጋ ክትበና፣ ጎይታ ስለ ዝፈተኻና፣ ካብ ቅዱሳን መላእኽቲ፣ ካብ ኩሎም ዝፈጠርካዮም ፍጡራትካ ኣብሊጽካን ኣኽቢርካን ስለ ዝረኣኻና፣ እግዚኣብሔር ኣምላኽና ክብሪ ንበካ። እዛ መዓልቲ እዚኣ እግዚኣብሔር ፍልይቲ መዓልቲ ግበረልና። እዛ መዓልቲ እዚኣ ካብ ምእታውናስ ምውጻእና ዝበለጸ ይኹን። በረኸት መሊእና ክንወጽእ፣ ምሕረት ተቐቢልና ክንወጽእ፣ ጸጋ ተቐቢልና ክንወጽእ፣ ቁጻርና ተፈቲሑ ክንወጽእ፣ ጸልማትና በሪሁ ክንወጽእ፣ ብምልኣት ኣብ ማእከልና ተረኺብካ ክትበጽሓና ብስም ኢየሱስ ንጽሊ። ፍልይቲ መዓልቲ ግበረልና። ከም ኩለን መዓልታት ተቖጺራ ትሓልፍ መዓልቲ ጥራይ ኣይትኹን። እንዝክራ መዓልቲ ትኹነልና። መዓልቲ ለውጢ፣ መዓልቲ ምጥዓስ፣ መዓልቲ በረኸት ትኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ዘይትሓድገና ኣምላኽ፣ ምሳና ስለ ዘለኻ፣ ከምዚ ክንዝምሮ ዝጸናሕና ክሳብ እዛ መዓልቲ እዚኣ ዝረዳእካና፣ ኣብዘን ዝሓለፋ ሒደት ዓመታትና ሳህልኻ ዘርኣኻና፣ ሰናይካ ዘርኣኻና፣ ዘይሓደግካና ኣምላኽ ክብሪ ንበካ። ግዜ ወሲድና ደው ኢልና ዝገበርካልና ኩሉ እናጸብጸብና እግዚኣብሔር ነመስግን። ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኣይትረስዒ ጽሑፍ እዩ እሞ፣ ኦ ጎይታ፣ ዝገበርካልና ሰናይ ንዝክር፣ ኣይንርስዕን። ጎይታ ተመስገን፣ ብህይወት ዘለና ተመስገን። ኣብ በረኽቲ ዘውጻእካና ኣምላኽ፣ ክብሪ ኩሉ ንኣኻ ንበካ ኣሎና። ኣብ ነቓዕና ደው ዝበልካ፣ ኩሉ ክብሪ ንኣኻ ይኹን። ሕጂ ድማ ኦ እግዚኣብሔር፣ መስዋእቲ ምስጋና ከም ዘቕረብናልካ፣ ካብ ዘለና ኩሉ መቒልና ክንህብ፣ ዕሽርናን ሞባእናን ድማ ነምጽእ ኣለና እሞ፣ ጎይታ፣ ንኹሉ ህያባትና ከም ጥዑም መስዋእቲ ጌርካ ክትቅበሎ ብስም ኢየሱስ ንጽሊ። ተሪፉ ዘሎ ግዜና ኩሉ ብኣኻ ብሩኽ ይኹን ብስም ኢየሱስ። ኣሜን። እግዚኣብሔር ይባርኽኩም ኩልኹም። ናብ ቤት እግዚኣብሔር እንቋዕ ብደሓን መጻእኩም። ኣምላኽ ይመስገን። ነቲ ኣብ ጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ሰላም በልዎ ኢኹም። ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንእግዚኣብሔር ይኹን። ኣጋይሽ ንመጀመርያ ግዜ ዝመፁ እንተለውና ቅድም ንዕኦም ሰላም ክንብል ኢና ናብቲ መልእኽትና ቅድሚ ምኻድና። ንመጀመርያ ግዜ ዝመፀ ጋሻ እንተሎ፣ for the first time፣ ክብሪ ንእግዚኣብሔር ይኹን። ድሕሪት ጌሽኩም ዝቐነኹም፣ ዘይረኣናኩም ዝቐነና፣ ካብ መገሻ ብድሓን ዝተመለስኩም እንኳዕ ብድሓን መጻእኩምና። ከይረኣናኩም ዝቐነና ሎሚ ብምርኣይና ንዓኻትኩም ድማ ሕጉስ ኢልና ኣለና። እግዚኣብሔር ይመስገን። እንኳዕ ብድሓን ናብ ቤት እግዚኣብሔር መጻእኩም። ክብሪ ንኣምላኽ ይኹን። ሓደ ሓደ መተንባህታታት ምስ በልኩ፣ እቲ ሞባእ ዜሩ ኣብ መወዳእታ በፂሑ ኣሎ ኢለ ይሓስብ። እቲ መተንባህታታት ዘለና፣ እዚኣ ካላንደር ተወዲኣ ኣላ። ናይ 2025፣ ናይዚ ዓመት ዘለና መደብ ከም ማሕበር እንታይ እንታይ ከም ዝኾነ ኩሉ ብኡ ዘርዚርናዮ ኣለና። ቁሩብ ምምሕያሻት እናገበርና ኢና ዘለና። እታ ናይ መወዳእታ ሰዲደያ ኣለኹ፣ ግን ገለ ምምሕያሽ ጌርናላ ኣለና። እተን ዘለዋና ፕሮግራም ክነግረኩም እየ። ወረቓቕቲ እውን ኣለዋ። እቲ ወረቐት ይጠፍኣካ ስለ ዝኾነ ስእል ኣብልዋ ኢኹም። ኩሉ ግዜ ሽዑ፣ ኣብቲ ናትኩም ዲቫይስ ክትጸንሓልኩም እያ ማለት እዩ። ኣብ ዝደለኹሞ ግዜ እንታይ እዩ ፕሮግራምና እናበልኩም ካብ ትድውሉለይ፣ ክፍት ኣቢልኩም፣ ርእይ ኣቢልኩም፣ መደብ ክትሰርዑ፣ ምስቲ ናታትኩም ፐርሰናል ዝኾነ መደባትኩም ኣወሃሂድኩም ኣብቲ ናይ ቤተ ክርስቲያን መደብ ከኣ ክትካፈሉ ክትክእሉ። ኣብ ዝመጽእ ዘሎ ፌብሩዋሪ መደብ ሰብ ሓዳር ዓመታዊ ንገብሮ፣ እታ ናይ መጀመርያ ኣብ ፌብሩዋሪ 22 ኢና ክንገብራ። ስለዚ ሰብ ሓዳር ዝኾንኩም ብሓንሳእ ኢና ነምሲ። ጽቡቕ ዝኾነ ናይ ፌሎውሽፕ ናይ ትምህርቲ ግዜ ክህልወና እዩ። ኣብ መደብኩም ሓዝዎ። ኣብ ኣፕሪል ድማ ዕለት 18ን ዕለት 19ን ጋራጅ ሴል ኢልና ንገብሮ ዝነበርና፣ ንሱ እቲ ጋራጅ ሴል ብዙሕ ኣድካሚ ስለ ዝኾነ ገዲፍናዮ ኢና። እቲ ዕላማ ግን ኣይገደፍናዮን። ሽዑ ምውጻእ ገንዘብ ንሽጉራት ንገብር ኢና። ኣብቲ ሽዑ ዓርቢ ሙሉእ መዓልቲ፣ ቀዳም ሙሉእ መዓልቲ ቤተ ክርስቲያን ክፉት እዩ። ቁርሲ ክህሉ እዩ፣ ምሳሕ ክህሉ እዩ። ኣብኡ እናመጻና እቲ እግዚኣብሔር ኣብ ልብና ክንህቦ፣ ንድኻታት ክንልግሶ ዝሓሰብና ክንህብ ኢና ማለት እዩ ኣብ ኣፕሪል። ኣብ መይ፣ ሽዑ ኣብ ኣፕሪል ኣለና። ኣብ መይ መደብ ሰብ ሓዳር ኣሎ። ኣብ ሰነ ምንም ነገር የብልናን። መይን ጁን፣ ጉንበትን ሰነን ነፃ ኢና ጌርናዮ። ሽዑ ብዙሕ መርዓታትን ግራጁዌሽናትን ስለ ዝበዝሕ ክሳብ ሕጂ መርዓ ኣይሰማዕናን ኣለና፣ ግን ኣይፍለጥን እዩ። እናጸለና ኢና ዘለና። ከምኡ ኸዓ ግራጁዌሽን ኣሎ። እቲ መይ ን ጁን ዳርጋ ነፃ ኢና ጌርናዮ ዘለና። ኣብታ ጉንበት ሓንቲ መዓልቲ መደብ ሰብ ሓዳር ኣላህና፣ መይ ማለት እዩ። ኣብ ጁላይ ግን ዓበይቲ ዓበይቲ መደባት ኣለውና። ኣብ ዕለት 17 ክሳብ 20 ዘሎ ከምቲ ዝሓለፈ ዓመት ናይ ደቅና ዝገበርናዮ ሪትሪት በብዕድሚኦም ክልተ ጋንታ ኮይኖም ሪትሪት ክንገብር ኢና። ከምቲ ዝሓለፈ ፍሉይ ዝኾነ መደብ ኣዳሊናሎም ኣለና ንደቅና ማለት እዩ። ስለዚ ኣብ መደብና ንሓዞ ጁላይ 17 to 20፣ ከምኡውን ጁላይ 30 ጀሚሩ ክሳዕ ኦገስት 3 ንዓናን ንደቅናን ናይ ፋሚሊ ዝኾነ ኮንፈረንስ ኣብ ሰሜን ኣሜሪካ ዘለና ማለት እዩ። ብምሉአን ማሕበራት ኮንፈረንስ ዝገብራሉ ኣብ ዳላስ ቴክሳስ ተመዲቡ ኣሎ። ካብ ሕጂ ጀሚርና ክንዳሎ ንኽእል ኢና። ሓምለ 30 ኢና ንኣቱ ኣብኡ ስጋዕ ኦገስት 3 ናይ ንግሆ ኢና ንጸንሕ። ሰንበት ናይ ንግሆ ፕሮግራም ኣብኡ ኣሎ። ናይ ምሸት ግን ኣብ ዓድና ንምለሰሉ ግዜ ክኸውን እዩ ማለት እዩ። ኦገስት 29ን 30ን ከኣ ኣብ መወዳእታ ናይታ ኦገስት ወርሒ ከኣ ሪትሪት ናይ ሰብ ሓዳር ኣለና ኣብ ማውንት ኦሊቭ ሪትሪት ሰንተር። ኣብኡ ኢና ክንከይድ። ዓርቢ ምሸት ኣቲና ኣብኡ ሓዲርና ቀዳም ሙሉ መዓልቲ ውዒልና ምሸት ቀዳም ንቤትና ክንምለስ ኢና ማለት እዩ። ኣብ ኦገስት 17 ኣብቲ ዘሎ ካላንደር ዘየላ እዚኣ እያ፣ ፒክኒክ ክህልወና እዩ። ኦገስት 17 ኩሉ ግዜ ካብ ቸርች ወፂእና ኣብ ደገ ኢና ፕሮግራምና ንገብሮ። ስለዚ እዚኣ እውን ኣብ መደብና ንሓዛ። ሰፕተምበር መጀመርያ ክኸውን ከሎ ናይ ሰሙን ሙሉእ ሃገራዊ ጾምን ጸሎትን ሰሙን እያ ትኸውን ዘላ። ሰሙን ሙሉእ ብጾምን ብጸሎትን እንተግሃላ ግዜ እያ። ሽዑ ግዜ ኣብቲ መወዳእታ ናይቲ ሰሙንቲ ዓመታዊ ኮንፈረንስ ክህልወና እዩ። ኣብ መደብና ክንሕዞ ኢና። ኦክቶበር 10ን 12ን ከኣ ናይ ኣሓት ኮንፈረንስ ክህሉ እዩ። ድሕሪኡ ኣብ መወዳእታ ኣምላኽ ተፈቐዶ ብህይወት ተለና ዲሰምበር ከኣ ዓመታዊ ኣኼባ ኣገልገልቲ ኣብ ዲሰምበር 6፣ ኣብ ዲሰምበር 27 ከኣ ዓመታዊ ኣኼባ ኣባላት ማሕበር ክህልወና እዩ። ስለዚ ከምዚ ጌርና ሰሪዕናዮ ኣለና። ኣምላኽ ተፈቐዶ ንሕና ብህይወት ተለና ጎይታና የሱስ ክርስቶስ ከኣ ኣብ መንጎ ብኽብሪ እንተዘይተገልጸ እዚ መዲብናዮ ዘለና ኩሉ ክንገብሮ ኢና። ስለዚ ነፍሲ ወከፍ ሰብ እናረኣየ ምስቲ ናይ ቤትና ናይ ጉዳይና ፕሮግራማትና ኣወሃሂድና ናይ ስራሕና ክንሰርዖ ሓደራ ክብለኩም ይፈቱ። ክብሪ ንእግዚኣብሔር ይኹን። ቀጺልና ናብ ቃል እግዚኣብሔር ክንከይድ ኢና። ካብ ዘለናዮ ብድድ ክንብል ኢና። ብድድ ኢልና መጽሓፍ ቅዱስና ኣብ ኢድና ክንሕዞ ኢና። መጽሓፍ ቅዱስና ኣብ ኢድና ሒዝና ከምቲ ኩሉ ግዜ ንእውጆ ሓደ ኣዋጅ ክንእውጅ ኢና። ድሕሪኡ ናብ ቃል እግዚኣብሔር ክንከይድ ኢና። ኩላና መጽሓፍ ቅዱስና ንላዕሊ ኣቢልና፣ እዚ ኣዋጅ እዚ ኣዝዩ ኣገዳሲ ኣዋጅ ምዃኑ ካብ ዕለት ናብ ዕለት እናተረጋገጸ ዝኸይድ ዘሎ እዩ። ክብሪ ንኣምላኽ ይኹን። ኩላና ብሓደ ኮይንና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። 139 መዝሙር ዳዊት ኣውፂእና ከነንብብ ኢና። መዝሙር ዳዊት 139 ካብ ጥቕሲ 1 ጀሚረ ከንብቦ እየ። ድሕሪኡ ኣብቲ ዝቕጽል ትምህርትና ክንከይድ ኢና። ዳዊት ዘማራይ ዝዘመሮ እዩ። ጎይታየ፣ ንስኻ መርመርካኒ፣ ፈለጥካኒ እውን። ንምቕማጠይን ምትንስአይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጎይታየ፣ ሓንቲ ቃል ኣብ መልሓሰይ ከየላስ፣ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ ኣጸቢቕካ ትፈልጦ ኢኻ። ብድሕሬትን ብቕድሚትን ከበብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ካብ መንፈስካ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ፣ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ፣ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ፣ ንኣኻስ ጸልማት እኳ ኣይጽልምተካን፣ ለይቲ ኸኣ ከም መዓልቲ ትበርህ። ጸልማትን ብርሃንን ንኣኻ ሓደ እዩ። ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ። ነፍሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንትኻ ድቂ ከለኹ ረኣያኒ። እተን ምዱባት መዓልታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ወኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እንተ ቆጸርክዎ ካብ ሑጻ ይበዝሕ፣ እንተ ነቓሕኩ ኸኣ ገና ምሳኻ እየ ኢሉ ይዛረብ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኻ ኸዓ ዓቢ ክኸውን እዩ ከም ዝበልካ፣ በዛ መዓልቲ እዚኣ ከይትሓልፈና፣ ኣብ ማእከልና ተረኺብካ ክትምህረና ብስም ኢየሱስ ንምሕጸነካ ኣሎና። መንፈስ ቅዱስ መሃረና። እቲ ዝተባህለኩም ዘበለ ዘዘክረኩም መንፈስ፣ ናብ ሓቂ ዝመርሓኩም መንፈስ ቅዱስ ክልእከልኩም እየ ከም ዝበልካ፣ መንፈስ ቅዱስ ህያው ኮንካ ኣብ ማእከልና ተመላለስ፣ ናብ ሓቂ ምርሓና። ዝተነግረና ዘበለ ኩሉ ክንዝክር እግዚኣብሔር ደግፈና። ጎይታናን ኣምላኽናን ኩሉ ንኣኻ ንበካ፣ ምሳና ስለ ዘሎኻ ተመስገን። ብስም የሱስ ኣሜን። ክብሪ ንእግዚኣብሔር ይኹን። ኣብቲ ዘለናዮ ኮፍ ክንብል ኢና። እጂ ሳልሳይ መዓልቲ ኢና ንቕጽል ዘለና። እቲ ኣምላኽነት የሱስ ክርስቶስ ዝብል ኢና ንርኢ ዘለና። ኣምላኽ ከም ዝኾነ የሱስ ክርስቶስ ኣብቲ መጀመርያ ግዜ ብቐጥታ መጽሓፍ ቅዱስ የሱስ ክርስቶስ ኣምላኽ ምዃኑ ተዛሪቡ ከም ዘሎ ክሳዕ ሸውዓተ ዝኾኑ፣ ክሳዕ ሸሞንተ ዝኾኑ ነጥብታት ብምዝርዛር ብቐጥታ የሱስ ክርስቶስ ኣምላኽ ምዃኑ ዝነግሩ ጽሑፋት ከም ዘለውና ርኢና። ብኻልኣይ ደረጃ ብዘይቀጥታዊ መገዲ ድማ ኣምላኽነት የሱስ ክርስቶስ ዘረጋግጹልና ጽሑፋት ኢልና ጀሚርናዮ። እቲ ካልኣይ ዝረኣናዮ እቶም ንጎይታና ንኣምላኽ ዝተዋህቡ መዓርጋት ንጎይታናን መድሓኒናን የሱስ ክርስቶስ ድማ ተዋሂቦምዎ ብምህላዎም በዚ ኸዓ ኣምላኽነት የሱስ ክርስቶስ ነረጋግጽ ኢልና 13 ካብ መጽሓፍ ቅዱስ 13 ክፍሊ ናይ የሱስ ክርስቶስን ናይ ኣምላኽን ሓደ ዓይነት ንኽልቲኦም ብሓደ ዓይነት ዝጽውዕ እናጸብጸብና ኣብ መወዳእታ መደምደምታ ክንድምድም ከለና ኸዓ የሱስ ክርስቶስ ፍጹም ኣምላኽ እዩ ኢልና ወዲናዮ። ሎሚ ሳልሳይ እንሪኦ እቶም ባህርያት ኣምላኽ፣ God's attributes ዝበሃሉ ሓደ ክልተ ኢልና እናረቋሕና እዞም ባህርያት ኣምላኽ ንሳቶም ድማ ባህርያት የሱስ ክርስቶስ ብምዃኖም በዚ ኸዓ ኣምላኽነት የሱስ ክርስቶስ ከነረጋግጽ ኢና። ኣብ መወዳእታ ንሪኦ ማለት እዩ፣ ኣምላኽ ተፈቐዶ ኣብ ዳሕራይ ግዜ ሎሚ እንተዘይወዲእናዮ ኣብኡ ንበጽሕ ኣይመስለንን። እቶም ኣምላኽ ጥራይ ክገብሮም ዝኽእል ተግባራት ኣምላኽ የሱስ ክርስቶስ ድማ ስለ ዝገብሮም በዚ ኸዓ የሱስ ክርስቶስ ንሱ ኣምላኽ ከም ዝኾነ፣ ፍጹም ኣምላኽ ከም ዝኾነ ከነረጋግጽ ኢና ማለት እዩ። ሎሚ ግን እቶም ኣትሪቢዩትስ፣ እቶም ባህርያት እግዚኣብሔር ኢልና ሓደ ክልተ እናበልና እንረቑሖም ንዓኣቶም ሓደ ክልተ ኢልና ክሳዕ ዝኸኣልናዮ ክንከይድ ኢና። እቶም ቀንዲ ባህርያት ኣምላኽ ተባሂሎም ዝጽውዑ ሓሙሽተ ክኾኑ ከለዉ፣ ብድሕሪኡ ኣብ ውሽጢ ባህርያት ኣምላኽነት ዝጠቓለሉ ሰናይነት ኣምላኽ ተባሂሎም ዝጽውዑ ኣለዉ። ንሳቶም ቀስ ኢልና ክንዝርዝሮም ኢና። ዳሕረዋይ ድማ ኣብ መወዳእታ ኸዓ ንጹህነት ኣምላኽ ዝገልጹ ባህርያት እግዚኣብሔር ከኣ ኣለዉ። ንዕኦም ከኣ ቀስ ኢልና ክንበጽሖም ኢና። እቶም ሓደ ክልተ ኢልና እናረቋሕና እንዝርዝሮም ባህርያት ኣምላኽ ንሳቶም ድማ ባህርያት የሱስ ክርስቶስ ከም ዝኾኑ ካብ መጽሓፍ ቅዱስ እናጠቐስና ክንዝትየሎም ኢና። እቶም ባህርያት ኣምላኽ እንብሎም ባህርያት የሱስ ክርስቶስ ድማ ኮይኖም ምስ ረኸብናዮም፣ የሱስ ክርስቶስ ኣማን ብኣማን ፍጹም ኣምላኽ ምዃኑ ክንእመን ኢና። እግዚኣብሔር ኣምላኽና ብዕብየቱ ዘይምርመርን በእምሮውን ምስትውዓል ደቂ ሰባት እውን ዘይብጻሕ ወይ ክብጻሕ ዘይክእል ኣምላኽ ከም ዝኾነ መጽሓፍ ቅዱስ ብዘየማትእ መገዲ ገይሩ ኣዳዕዲዑ እዩ ዝነግረና። ብዛዕባ እግዚኣብሔር ክንዛረብ ከለና ማለት እዩ። መን እዩ እግዚኣብሔር ክንብል ከለና፣ እግዚኣብሔር ዝፍለጥ ኣምላኽ ድዩ ኢልና ክንሓትት ከለና፣ ብዛዕባ ዕብየት ኣምላኽ ክንሓስብ ከለና፣ እዚ ሕጂ ዝብሎ ዘለኹ እግዚኣብሔር በእምሮ ደቂ ሰባት ኣይብጻሕን እዩ። እግዚኣብሔር ኣምላኽ ብቆመና መልክዑ እዚ ይመስል፣ ካብዚ ክሳዕ ኣብዚ እዩ ኢልና ኣቑርና ክንፈልጦን ክንገልጾን ፍጹም ኣይከኣለናን እዩ። ንሱ በእምሮ ሰብ ክብጻሕ ዘይክእል ደረት ኣልቦን ማእለያ ዘይብሉን ዓብዪ ኣምላኽ እዩ። ዘይተቋሪ፣ ማእለያ ዘይብሉ፣ ዘይተኣደነ፣ ዓቢ፣ ሓያል፣ ኩሉ ዘለዎ ኣምላኽ እዩ። ብኣንጻሩ ኸዓ ንሕና ደቂ ሰባት ብኢዱ ዝተገበርናን ዝተፈጠርናን ድማ ብኹሉ ሸነኽና ድሩታትን ውሱናትን ድኹማትን ተሰበርትን ኢና። ስለዚ ንሕና ድኹማትን ድሩታትን ተሰበርትን ደቂ ሰባት ከኣ ነዚ ማእለያ ዘይብሉን መስተንክርን ድንቅን ዝኾነ ዓብዪ ኣምላኽ ውርዱን ስፍሓቱን ቁመቱን ምንውሑን ምዕማቑን መልክዑን ደመቱን ከምዚ ይመስል ኢልና ኣቑርና ክንዛረበሉን ክንገልጾን ፈጺምና ኣይንኽእልን ኢና። ነዚ ማእለያ ዘይብሉ ዕቤት ዘለዎ እግዚኣብሔር ክንገልጸሉ እንኽእል ብቑዕ ዝኾነ ቋንቋን ቃላትን እውን ፈጺሙ የብልናን። እግዚኣብሔር እዩ ንቋንቋ ፈጢርዎ። እግዚኣብሔር ቋንቋ ክፈጥር ከሎ ኸዓ ብዕላማ እዩ ቋንቋ እግዚኣብሔር ፈጢሩ። እግዚኣብሔር መልእኽቱ ንህዝቡ ከመሓላልፈሉ ስለ ዝደለየ እዩ እግዚኣብሔር ቋንቋ ፈጢሩ። ስለዚ እቲ ቋንቋ እግዚኣብሔር ንኣና ክራኸበሉ ዝፈጠሮ እኳ ብእኡ ነቲ ዝፈጠረና ህያው እግዚኣብሔር ንዕኡ ብብቕዓት፣ ብውርዱ፣ ብስፍሓቱ፣ ብዕምቆቱ፣ ብመልክዑ፣ ብደመቱ፣ ብቁመቱ፣ ብምንውሑ እዚ ይመስል ኢሉ ክገልጽ ዝኽእል ቃል የብልናን። እግዚኣብሔር ኣይፍለጥን እዩ። እግዚኣብሔር ክፈልጦ ዝኽእል ዋላ ሓደ የለን። እዚ እዩ እግዚኣብሔር ምንውሑን ቁመቱን ደረቱን ካብዚ ንናብዚ፣ ካብዚ ክሳዕ ኣብዚ ኢሉ ክገልጾ ዝኽእል ካብ ደቂ ሰባት ዋላ ካብ መላእኽቲ ዋላ ሓደ ካብ ፍጡር ዘበለ ኩሉ ክገልጾ ዝኽእል ዋላ ሓደ የለን። እቲ ዘገርም ግና እዚ ማእለያ ዘይብሉ ክብጻሕን ክስፈርን ክፍለጥን ዘይክእል ዓብዪ ኣምላኽ ብኣና ብድኹማትን ተሰበርትን ፍጡራቱ ክፍለጥ ዝደሊ ኣምላኽ እዩ። እግዚኣብሔር ክፍለጥ ዝደሊ ኣምላኽ ምዃኑ ኣባና ኣብ ኣመንቲ እግዚኣብሔር ኣሉ ዘይንብሎ ርጉጽ ሓቂ እዩ። እግዚኣብሔር ክፍለጥ ዝደሊ ኣምላኽ፣ ፍለጡኒ እዩ ዝብል እግዚኣብሔር። ዘይፍለጥ ኣምላኽ ክንፈልጦ ኸዓ ይደልየና። ነቢ ሆሴዕ እግዚኣብሔር ኣምላኽ በቶም ኣኽቢሩ ዝፈጠሮም ደቂ ሰባት ክፍለጥ ዝደሊ ኣምላኽ ከም ዝኾነ ከምዚ ክብል ገሊጹ ኣሎ። ሆሴዕ ምዕራፍ 6 ጥቕሲ 3፣ ንእግዚኣብሔር ንፍለጦ፣ ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ምውጽኡ ከም ወጋሕታ ርግጽ እዩ። ንሱ ከም ዝናም፣ ከምቲ ንምድሪ ዘጥልል ዝናም ጽብሖት ናባና ክመጽእ እዩ ኢሉ እግዚኣብሔር ክፍለጥ ዝደሊ ኣምላኽ ምዃኑ ኣዳዕዲዑ ሆሴዕ ነቲ ዝነግሮ ዝነበረ ህዝቢ ገሊጹሉ። ቃል እግዚኣብሔር ይነግረና ኣሎ፣ እግዚኣብሔር ክፍለጥ ዝደሊ ኣምላኽ እዩ። ስለዚ ከምዚ ነቢ ሆሴዕ ዝብሎ ዘሎ፣ ከምቲ ወጋሕታ ምምጽኡ ዘየጠራጥር ርግጽ ዝኾነ፣ ከምኡ ድማ እግዚኣብሔር ነቶም ክፈልጥዎ ዝደልዩ ደቂ ሰባት ብርግጽ ርእሱን መንነቱን ይገልጸሎም እዩ። ወጋሕታሲ ክትመጽእ ድያ ኢልና ክንድቅስ ከለናስ ክወግሕ ድዩ ወይስ ብጸልማት እዩ ኣብ ጸልማት ዲና ክንነብር ኢልና ሓቲትና ኣይንፈልጥን ኢና። ወጋሕታ ክትመጽእሲ ኣብቲ ልብና ርጉጽ እዩ። ርጉጽ እዩ፣ ጽባሕ ክኸውን እዩ ኢና ንብል። ርግጽ እዩ ጽባሕ ክመጽእ። እግዚኣብሔር ከኣ ከምዚ ሆሴዕ ዝብሎ ዘሎ ልክዕ ከምቲ ወጋሕታ ምምጽኡ ዘየጠራጥረኩም እግዚኣብሔር ንዝደልይዎ ኸኣ ይርከበሎም እዩ። ይፍለጥ እዩ፣ ክፈልጥዎ ንዝደልዩ እግዚኣብሔር ርእሱ ይገልጸሎም ኢሉ ይነግረና ኣሎ። ወሲኹ ኸኣ ከምቲ ዝናም ጽብሖት ካብ ሰማይ ካብ ላዕሊ ወሪዱ ንምድሪ ዘጥልል፣ እግዚኣብሔር ድማ ነቶም ዝጽበይዎ ክፈልጥዎ ንዝደልዩ ከም ዝናም ጽብሖት ናባታቶም ይወርድ እዩ። ርእሱ ይገልጸሎም፣ መንነቱ ኸኣ የፍልጦም እዩ ይብለና። ስለዚ እግዚኣብሔር እቲ ኣዝዩ ልዑልን ዘይብጻሕን ማእለያ ዘይብሉ ኣምላኽ፣ ዝፍለጥ ኣምላኽ ምዃኑ ኸኣ ቅዱስ ጽሑፍ ኣዳዕዲዑ እዩ ዝምህረና። ኣብ ኤርምያስ ምዕራፍ 16 ከምዚ ኢሉ ኣሎ። ኣብ ጥቕሲ 21 ክዛረብ ከሎ፣ ስለዚ እንሆ ኢሉ እግዚኣብሔር ብኣፍ ኤርምያስ ክዛረብ ከሎ፣ ከፍልጦም እየ፣ በዚ ግዜ እዚ ኢደይን ስልጣነይን ከፍልጦም እየ፣ ስመይ እግዚኣብሔር ምዃኑ ኸዓ ክፈልጡ እዮም ኢሉ እግዚኣብሔር ይዛረብ። ነቢ ኤርምያስ ኣበየናይ ግዜ መልእኽተኛ ኮይኑ ትንቢት የመሓላልፍ ከም ዝነበረ ንፈልጥ ኢና። ኣብ ሓጢኣት ወዲቖም ኣብ ዝነበሩሉ እስራኤል እግዚኣብሔር ክቐጽዖም ምዃኑ ክነግር ዝተላእከ ነቢ እዩ። እግዚኣብሔር ክትፈልጥዎ ኢኹም፣ ክፈልጡኒ እዮም ኢሉ። ከመይ ክፈልጥዎ? ብግብሩ ክፈልጥዎ እዮም። ጻድቕ ፈራዲ ኮይኑ ንሓጢኣቶም ምስ ፈረደ፣ ንባቢሎን ምስ ደርበዮም፣ ሽዑ እግዚኣብሔር ኣምላኽ ከም ዝኾነ ክፈልጥዎ እዮም። ጻድቕ ፈራዲ ኢኻ ክብልዎ እዮም ኢሉ እዩ ኤርምያስ ዝንበ። ከፍልጦም እየ፣ በዚ ግዜ እዚ ኢደይን ስልጣነይን ከፍልጦም እየ፣ ስመይ እግዚኣብሔር ምዃኑ ኸዓ ክፈልጡ እዮም ኢሉ እግዚኣብሔር ክፍለጥ ዝደሊ ኣምላኽ። ኣብ ዘዳግም ምዕራፍ 6 ኸዓ ኸነንብብ ከለና፣ እግዚኣብሔር ኣምላኽ ንሙሴ ምስ ተገልጸሉ፣ ክፍለጥ ዝደሊ ኣምላኽ ምዃኑ፣ ብኣብርሃም ክፍለጥ ፈትዩ፣ ብይስሐቅ ክፍለጥ ፈትዩ፣ ብያዕቆብ ክፍለጥ ፈትዩ። ክፍለጥ ከሎ ግና እግዚኣብሔር ዝፍለጠሉ መገዲ እንታይ ከም ዝኾነ፣ ንኣብርሃም ብኸመይ መገዲ ከም ተፋለጦ፣ መን እዩ እግዚኣብሔር ተበልካዮ፣ ኣብርሃም ስ ብዛዕባ እግዚኣብሔር ክዛረቦ ዝኽእል ነገር ከም ዘሎ ገይሩ እግዚኣብሔር ርእሱ ገሊጹሉ እዩ ንኣብርሃም። ንይስሐቅ ከኣ፣ ንያዕቆብ ከኣ። ሕጂ ዝነንብቦ ዘሎና ኣብ ዘዳግም ምዕራፍ 6 ሙሴ ክዛረብ ከሎ፣ እግዚኣብሔር ንኣብርሃምን ንይስሐቅን ንያዕቆብን ብኸመይ መገዲ ከም ተገልጸሎም፣ ብኸመይ መገዲ ከም ዝፈለጥዎ እዩ ዝዛረብ። ከምቲ ንኣብርሃምን ንይስሐቅን ንያዕቆብን ተፈለጠሎም ኣፈላልጣ መገዲ ዘይኮነ ኸዓ፣ ብፍሉይ መገዲ ኸዓ ንሙሴ ከም ተገልጸሉ፣ ሙሴ ኸዓ ብኻልእ መገዲ ከም ዝፈለጦ እዩ ዝዛረብ። ኣብ ጥቕሲ 2 ኸነንብብ ከለና፣ ኣምላኽ ድማ ንሙሴ፣ ምዕራፍ 6፣ ተዛረቦ፣ በሎ ኸዓ፣ ኣነ እግዚኣብሔር እየ። ኣነ እግዚኣብሔር እየ። ንኣብርሃምን ንይስሐቅን ንያዕቆብን ከምቲ ኩሉ ዝኽእል ኣምላኽ ተገለጽኩሎም። ኣብርሃም እንታይ ዝፈልጥ? ኩሉ ዝኽእል ኣምላኽ። ያዕቆብ፣ ይስሐቅ እንታይ ዝፈልጥ? ኩሉ ዝኽእል ኣምላኽ። ኤልሻዳይ። ያዕቆብ እንታይ ዝፈልጥ? ኤልሻዳይ። በዚ ሽም እዚ እየ ተገሊጸሎም፣ በዚኦም ዝፈልጡኒ ኢሉ። ንዓኣቶም በቲ ስመይ እግዚኣብሔር ግና ኣይተገለጽኩሎምን፣ ኣይፈለጡንን ብኡ ኢሉ። ሕጂ ግን ንስኻ ብኡ ኢኻ ክትፈልጠኒ ኢልዎ ንሙሴ። ኣብ ዘፍጥረት ምዕራፍ 17 ጥቕሲ 1 ንኣብርሃም ኩሉ ዝኽእል ኣምላኽ እየ ኢሉ ተገሊጹሉ። ኣብ ዘፍጥረት 28 ጥቕሲ 3 ንይስሐቅ ኩሉ ዝኽእል ኣምላኽ እየ ኢሉ ተገሊጹሉ። ኣብ ዘፍጥረት 35 ጥቕሲ 11 ንያዕቆብ ኩሉ ዝኽእል ኣምላኽ እየ ኢሉ ተገሊጹሉ። በቲ እተገለጸሎም ኣምላኽ ከኣ እቶም ኣቦታት ፓትርያርክ ዝበሃሉ ኣብርሃም፣ ይስሐቅ፣ ያዕቆብ በቲ ዝፈልጥዎ ኣምላኽ እዮም ዝምርቑ ነይሮም። እቲ ኩሉ ዝኽእል ኣምላኽ ከምዚ ይግበርካ፣ እቲ ኩሉ ዝኽእል ኣምላኽ እዚ ይሃብካ፣ እቲ ኩሉ ዝኽእል ኣምላኽ ከምዚ እናበሉ በቲ ዝፈልጥዎ ኣምላኽ እዮም ዝምርቑን ዝባርኹን ዝነበሩ። ንኣብርሃምን ንይስሐቅን ንያዕቆብን ኩሉ ዝኽእል ኣምላኽ ኢሉ እዩ ተገሊጹሎም። ንሙሴ ግና ብኻልእ መገዲ እዩ ተገሊጹሉ። ንሙሴ ኸኣ ኣምላኽ ከኣ ንሙሴ እቲ ዘለኹ እየ ዘለኹ ኢሉ ተገሊጹሉ። ያህዌ እግዚኣብሔር በሎ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎም። ኣምላኽ ድማ ወሲኹ ንሙሴ ንደቂ እስራኤል ከምዚ በሎም፣ እግዚኣብሔር ኣምላኽ ኣቦታትኩም፣ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን ከኣ ናባኻትኩም ለኣኸኒ። እዚ ንዘለኣለም ስመይ እዩ፣ ንውሉድ ወለዶ ኸኣ መዘከርታ እዩ ኢሉ ንደቂ እስራኤል ኣብ ዳሕራይ ግዜ ድሕሪ በዓል ኣብርሃም እግዚኣብሔር ኩሉ ግዜ ህልዊ፣ ኩሉ ግዜ ህልዊ፣ ወትሩ ህልዊ ኮይኑ እዩ ተገሊጹሎም። እምበኣር እቲ ማእለያ ዘይብሉ ዘይብጻሕ ኣምላኽሲ ብደቁ ክፍለጥ ዝደሊ ኣምላኽ እዩ። እዚ ማእለያ ዘይብሉ ብእምሮ ሰባት ዘይብጻሕ ኣምላኽ ዝፍለጠሉ መገዲ ድማ ብባህርያቱን በቲ ዝገብሮ ግብሩን እዩ ዝፍለጥ። ማለት ንሕና ደቂ ሰባት ነቶም ባህርያት ኣምላኽ ሓደ ክልተ ኢልና እናረቋሕና እግዚኣብሔር እዚ እዩ ወይ እግዚኣብሔር ከምዚ እዩ ኢልና ክንገልጾ ንኽእል ኢና። ስለዚ እግዚኣብሔር እቲ ማእለያ ዘይብሉ ዕቤት ዘለዎ ኣምላኽ ብባህሪኡን ብግብሩን እዩ ዝፍለጥ። ኣብዚ ሕጂ ክንዛተየሉ ኣሚምናዮ ዘለና ኣርእስቲ ድማ እቶም ንእግዚኣብሔር እንፈልጠሎም ባህርያት ኣምላኽ ንሳቶም ድማ ባህርያት የሱስ ክርስቶስ ከም ዝኾኑ ኢና ክንርኢ። እዚ ብምግባርና ድማ ኣምላኽነት የሱስ ክርስቶስ ኣሉ ዘይበሃልን ዘይከሓድን ሓቂ ከም ዝኾነ ከነረጋግጽ ኢና። ባህርያት እግዚኣብሔር ተባሂሎም ዝጽውዑ ቀዳማይ ሓደ ክልተ እናበልና ክንሪኦም ኢና። እቲ ቀዳማይ እግዚኣብሔር ዝፍለጠሉ ባህሪኡ እግዚኣብሔር ዘለኣለማዊ እዩ። God is eternal። እግዚኣብሔር ዘለኣለማዊ እዩ። ከምቲ እግዚኣብሔር ኣምላኽ ብባህሪኡ ዘለኣለማዊ ኣምላኽ ዝኾነ፣ ብመንጽሩ ድማ ጎይታናን መድሓኒናን የሱስ ክርስቶስ ብባህሪኡ ዘለኣለማዊ እዩ። በዚ ድማ የሱስ ክርስቶስ ጎይታና ፍጹም ኣምላኽ ምዃኑ ነረጋግጽ። እግዚኣብሔር ኣምላኽ ዘለኣለማዊ ኣምላኽ ከም ዝኾነ መጽሓፍ ቅዱስ ኣነጺሩ ብዘየደናግር መገዲ ገይሩ እዩ ዝነግረና። እግዚኣብሔር ዘለኣለማዊ እዩ። እዞም ዝስዕቡ ጥቕስታት እንሪኦም ዘለኣለማውነት እግዚኣብሔር የረጋግጹልና። ኣብ መጽሓፍ ቅዱስ እግዚኣብሔር ዘለኣለማዊ ምዃኑ ተጋሂዱ ተነጊሩ ኣሎ። ዘፍጥረት ምዕራፍ 21 ጥቕሲ 33 እግዚኣብሔር ንኣብርሃም ምስ ተገለጸሉ ኣብ ቤርሸባዕ ተምሪ ተኺሉ ኣብርሃም ንእግዚኣብሔር ክጽውዖ ኢሉ ክምህለል ክሰግደሉ ምስ ደለየ እቲ ቃል ክነግረና ከሎ ኣብርሃም ኣብ ቤርሸባዕ ተምሪ ምስ ተኸለ ኣብኡ ብስም እግዚኣብሔር ዘለኣለማዊ ኣምላኽ ተማህለለ ኢሉ እግዚኣብሔር ዘለኣለማዊ ምዃኑ ኣብኡ ይነግረና። እዚ ኣብዚ ዘለኣለማዊ ዝብል ቃል እንታይ ምዃኑ ትርጉሙ ክንሪኦ ከለና፣ እዚ ቃል እዚ ነቲ መጀመርታን መወዳእታን ዘይብሉ ዘለኣለማውነት ኣምላኽ እዩ ዘመልክት። መጀመርታን መወዳእታን የብሉን። ኣብ መዝሙር ዳዊት ምዕራፍ 90 ክንከይድ ከለና፣ ካብ ጥቕሲ 1 ጀሚርና ከነንብቦ ከለና፣ "ጎይታዬ፣ ካብ ወለዶ ንወለዶ መዕቆቢ ኾንካና፣ ኣኽራን ከይተወልደ ምድርን ዓለምን ከይፈጠርካ፣ እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ" ኢሉ እቲ ዘማራይ ይእመን። ኣብዚ ዘገርም ነገር ኣብዚ መዝሙር ዳዊት 90 ብዛዕባ ዘለኣለማውነት እግዚኣብሔር ክዛረብ ከሎ "ጎይታዬ" ኢልዎ ዘሎ ነቲ ህያው እግዚኣብሔር፣ ንእግዚኣብሔር ኣቦ እዩ። እቲ ዘማራይ እንታይ ኢልዎ ኣሎ? "ካብ ወለዶ ናብ ወለዶ መዕቆቢ ኮይንካና" ኢሉ። ቅድሚ ካብ ወለዶ ናብ ወለዶ መዕቆቢ ኮይንካና ምስ በለ ኣኽራን ከይተወልዱ፣ ምድርን ዓለምን ከይፈጠርካ፣ ቅድሚ ፍጥረት ኩሉ ንስኻ ካብ መጀመርታ ኣቑርና እዚ ኢልና መጀመርታ እንጠቕሶ ብዘይብሉ፣ ካብ ርሑቕ ዘለኣለም ጀሚርካ ንስኻ ኣምላኽ ኢኻ ምስ በለ፣ ምስ ተፈጠርና ኣብ ህልውያት ምስ ኣምጻእካና ኸዓ፣ ካብ ወለዶ ናብ ወለዶ፣ ካብ ወለዶ ናብ ወለዶ ኣይተፈለኻን፣ መዕቆቢ ኾንካና ኢሉ። መሊሱ ወሲኹ፣ "እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ" ኢሉ ዘለኣለማውነት ኣምላኽ ኣዳዕዲዑ የረጋግጸልና። ደቂ እስራኤል ሓደ ግዜ ተስፋ ምስ ቆረጹ፣ ኣብ ቅድሚ እግዚኣብሔር ተስፋ ቆሪጾም ንድሕሪት ገጾም ከብሉ ከለዉ፣ ኣብ ኢሳያስ 40 ጥቕሲ 28፣ "ኣንታ እስራኤል ከመይ ኢልካ ከምዚ ትብል? ኣንታ ያዕቆብ ከመይ ጌርካ እግዚኣብሔር ሓዲግኒ እዩ፣ እግዚኣብሔር ኣበይ ከይዱ ትብል?" እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮኡ ኸዓ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዲኻ? ዘለኣለማዊ እዩ እግዚኣብሔር ኢሉ ኣብ ኢሳያስ 40 መስኪሩ። ኣብ ትንቢት ዳንኤል ክንከይድ ከለና፣ ዘላለማውነት ኣምላኽ ዝነግሩ ኣብ መጽሓፍ ቅዱስ ክንጽብጽቦም እንተልና ኣብቲ ኮንኮርዳንስ ኬድኩም ረኣይዎ፣ ማእለያ ይብሎምን። ዘላለማውነት ኣምላኽ ዝነግሩ ክፍልታት ጽሑፋት ገለ ንመትሓዚ ክኾነና እየ እዞም ጥቕስታት እዚኣቶም ሓሬ ኣምፅየ እዮም። ኣብ ትንቢት ዳንኤል ምዕራፍ 4 ምስ ከድና ናቡክዳነጾር ብምኽንያት ትዕቢቱ እግዚኣብሔር ምስ ፈረዶ፣ ምስ ተፈርዶ እሞ ደገ ሓደር ምስ ኮነ፣ ኣብ ደገ ድማ ፀሓይን ውርጭን ዝናምን ኣብ ልዕሊኡ ክዓርፍ ምስ ጀመረ፣ ካብ ሰብ ዝኾነ ነገር ወፂኡ ልቡ ናይ እንስሳ ልቢ ዝኾነሉ ግዜ እግዚኣብሔር ዝቐፅዖ 7 ዓመት ኣብ በረኻ ዝነበረሉ ግዜ፣ ብድሕሪተን 7 ዓመት መቕፃዕቱ ምስ ሓለፋ ናቡክዳነጾር እግዚኣብሔር ዘላለማዊ ምዃኑ ተኣሚኑ ኣሎ። ኣብ ዳንኤል 4:34 እቲ ዘመን ምስ ተፈጸመ፣ 7 ዓመት ምስ ተፈጸመ፣ ኣነ ናቡክዳነጾር ኣዒንተይ ናብ ሰማይ ኣልዓልኩሞ ኣእምሮይ ተመልሰለይ፣ ነቲ ልዑል ባረኽኩ፣ ነቲ ንዘለኣለም ህያው ዝኾነ ግዝኣቱ ዘለኣለማዊ ግዝኣት መንግስቱ ኸዓ ንውሉድ ወለዶ ዝነብር ወደስኩን ኣኽበርኩን፣ ነቲ ዘለኣለማዊ ዝኾነ ኣምላኽ ኢሉ ዘለኣለማውነት ኣምላኽ ኣብኡ ይምስክር። እግዚኣብሔር ዘለኣለማዊ ኣምላኽ ምዃኑ መጽሓፍ ቅዱስ ከም ዝነገረና፣ ብመንጽሩ ድማ ጎይታናን መድሓኒናን የሱስ ክርስቶስ ዘለኣለማዊ ኣምላኽ ምዃኑ ቅዱስ ጽሑፍ ብዘየማትእ መገዲ ገይሩ ብንጹር ዘለኣለማውነት ኣምላኽ ወዲ ኣምላኽ የረጋግጸልና እዩ። ብሉይ ኪዳን፣ ሓድሽ ኪዳን የሱስ ክርስቶስ ዘለኣለማዊ ምዃኑ ይነግሩና እዮም። ገና ጎይታና የሱስ ክርስቶስ ብስጋ ከይተገልጸ ከሎ ነቢያት ብሉይ ኪዳን ብዛዕባ ምምጻእ እቲ መሲሕ ክንበዩ ከለዉ ሚክያስ ከምዚ ኢሉ ተነቢዩ፣ ንሱ ዘለኣለማዊ ከም ዝኾነ፣ የሱስ ክርስቶስ ካብ ርሑቕ ዘለኣለም ከም ዝነበረ ንዘለኣለም ከዓ ከም ዝነብር ሚክያስ ከምዚ ኢሉ ተነቢዩ። ግናኸ ኣታ ኣብ ማእከል ኣሽሓት ይሁዳ ዝነኣስኪ ቤትልሔም ኤፍራታ፣ እቲ ምውፅኡ ካብ ጥንቲ ካብ ዘለኣለም ዝኾነ፣ እቲ ምውፅኡ ካብ ጥንቲ ካብ ዘለኣለም ዝኾነ ብዛዕባ ወዲ የሱስ ክርስቶስ ይዛረብ ዘሎ። ካብ ዘለኣለም ኢየሱስ ኣብ እስራኤል ገዛእ ክኸውን ካባይ ክወፀለይ እዩ። እቲ ኣብ ቤትልሔም ኤፍራታ ካብ ነገደ ይሁዳ ካብ መንግስቲ ዳዊት ወዲ ዳዊት ኮይኑ ዝግለጽ የሱስ ክርስቶስ ንሱ ካብ ጥንቲ ካብ ዘለኣለም ከም ዝነበረ ኣብዚ ሚክያስ ተነቢዩ ኣሎ። ኢሳይያስ ከዓ የሱስ ክርስቶስ ዘለኣለማዊ ምዃኑ ኣብ ምዕራፍ 9 ጥቕሲ 6 ሕፃን ተወሊዱልና ወዲ ተዋሂቡና እዩ እሞ እቲ ግዝኣት ከዓ ኣብ መንኩብ እዩ። ብዛዕባ የሱስ ክርስቶስ እዩ ዝዛረብ። ስሙ እውን ግሩም፣ መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ። ኣቦ ዘለኣለም፣ እቲ ዘለኣለማውነት ኢሎም ሰባት ዝቆፅርዎ እኳ ካብኡ ይወፅዩ። እግዚኣብሔር ወዲ ኣምላኽ የሱስ ክርስቶስ ዘለኣለማዊ እዩ። ቃል ኣምላኽ የረጋግጸልና እዩ። ሐዋርያ ጳውሎስ ከዓ ነቶም ኣብ ቆሎሴ ዝነበሩ ቅዱሳን ክጽሕፈሎም ከሎ የሱስ ክርስቶስ መጀመርታ ካብ ዘይብሉ ካብ ርሑቕ ዘለኣለም ዝነበረ ኣምላኽ ምዃኑ ብስጋ ምስ ተገልጸ ብድሕሪኡ እውን ንዘለኣለም ንሱ ኣምላኽ ከም ዝኾነ ኣረጋጊጹሎም ኣሎ። እዚ ሕጂ ጽሑፍ ዘንብቦ ደቂ ሰባት ብፍላይ እቶም ናይ የሱስ ክርስቶስ ኣምላኽነት ዝኽሕዱን ዝጠራጠሩን ነዚ ጥቕሲ እዚ ብምንባብ የሱስ ክርስቶስ ፍጡር እዩ ኢሎም ይዛረቡ እዮም። የሱስ ክርስቶስ ፍጡር እዩ። እቲ ቃል ከንብቦ እየ። ኣብ ምዕራፍ 1 ካብ ጥቕሲ 15 ኣጸቢቕኩም ክትሰምዕዎን ክትርድእዎን ይደሊ። ኣምላኽነት የሱስ ክርስቶስ ብርቱዕ ልቢ ኣብቲ ውሽጥና ርጉጽ ክኸውን ይግባእ። ንዕኡ ዝንቕንቕ ትምህርትታት ኣዝዩ እዩ ዝነፍስ ዘሎ። ሕጂ ካብ መጠን ንላዕሊ እዩ ዝነፍስ ዘሎ። ብርጉጽ ኣጋርና ደው ንብለሉ የሱስ ክርስቶስ ንሱ ኣምላኽ እዩ ምስ በልና ዘይንነቓነቐሉ መጽሓፍ ቅዱስ ንዓናን ንደቅናን እናነገርና ከነረድኣሉ ንኽእል ፍልጠት ኣምላኽ ክህልወና እሞ ብዝመጽእ ንፋሳት ተኸብኪብና ከይንኸይድ የሱስ ኣምላኽ እዩ ምስ በልናስ ፍጡር ድዩ ከይንብል ከይንዳናግር። እቲ ኣቀራርባ ኣዝዩ ዘደናግር እዩ። እዚ ጽሑፍ እዚ ክትርጉምዎ ከለዉ ከደናግረካ ይኽእል እዩ። ኣምላኽነት የሱስ ክርስቶስ ግና ብሓንቲ ጥቕሲ ኮና ንርኢ ዘለና፣ ኣእልቢ ዘይብሉ ጥቕስታት ካብ መጀመርያ ኣትሒዝና ኣምላኽነት የሱስ ክርስቶስ ዘረጋግጹ ጽሑፋት ብቐጥታውን ብዘይቀጥታውን እናጸብጸብና ኢና ንርኢ ዘለና። ብርቱዕ ልቢ የሱስ ኣምላኽ ምዃኑ ሲ ኣብቲ ውሽጥና ኩሉ ብርቱዕ ልቢ ክንኣምኖ ክንፈልጦን ክርዳኣናን ይግባእ እዩ። ስለዚ ኣብዚ ጥቕሲ እዚ ንሱ መልክዕ እቲ ዘይረአ ኣምላኽ እዩ ምስ በለ፣ ንሱ ኣምላኽ እዩ፣ በኹሪ ኩሉ ፍጥረት እውን እዩ። በኹሪ ኩሉ ፍጥረት እውን እዩ። ኣብ ሰማይን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጉይትነት፣ ሕልቅነት ወይስ ስልጣናት፣ ኩሉ ብኡ ተፈጢሩ ኣሎ እሞ፣ ኩሉ ብኡን ንኡን እዩ ተፈጥረ። ንሱ ኸዓ ቅድሚ ኩሉ እዩ። ንሱ ቅድሚ ኩሉ እዩ። ኩሉ እውን ብኡ ቆይሙ ኣሎ። ፍጥረት ሳስቴን ገይርዎ ዘሎ፣ ደው ኣቢልዎ ዘሎስ የሱስ ክርስቶስ እዩ ኢሉ ይነግረና ኣሎ። ኣብዚ ክትርጉምዎ ከለዉ እቶም መምሃራን ሓሶት ናይ የሱስ ክርስቶስ ኣምላኽነት ዝኽሕዱ ፈጣሪ እዩ ይብሉ። ክነግሩ ከለዉ ኸዓ ቅድሚ ኩሉ ነገር ምፍጣሩ፣ ቅድሚ መላእኽቲ፣ ቅድሚ ዓለም መጀመርያ እግዚኣብሔር ንየሱስ ክርስቶስ ይፈጢርዎ፣ ምኽንያቱ በኹር ፍጥረቱ ይብለና ኣሎ። ሽዑ ብየሱስ ክርስቶስ ገይሩ እዩ ንኻልእ ኩሉ ዝፈጠሮ። ስለዚ የሱስ ክርስቶስ ፍጡር እዩ ኢሎም ክምጉትና ይኽእሉ እዮም። እቲ ጽሑፍ ቅርብ ኢልና እንተርኢናዮን እንተጽኒዕናዮን ግን ናይ የሱስ ክርስቶስ መጀመርታ ከም ዘለዎ ኣይኮነን ዝነግር ዘሎ። የሱስ ክርስቶስ መጀመርታ የብሉን። ንሱ ቅድሚ ኩሉ እዩ ኢልዎ ኣሎ። ምስ ካልእ ጽሑፋት እናመናጸርና ኸዓ ክንሪኦ ኢና እንታይ ይብል ከም ዘሎ። ኣብ ዮሃንስ ምዕራፍ 1 ጥቕሲ 1 ነዚ ናይ ቆሎሴ ምስ ኣንበብናዮ፣ ኣብቲ ጽሑፍ ከነንብብ ከለና ቃል ብመጀመርታ ነበረ እዩ ዝብል። ቃል ብመጀመርታ ነበረ። ስለዚ ቃል ብመጀመርታ ነበረ ክብል ከሎ ሲ እቲ ቃል መጀመርታ ኣለዎ ድዩ ዝብል ዘሎ? እቲ ቃል ብመጀመርታ ነበረ ምስ በለ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ንሱ ኣምላኽ ነበረ። እቲ ህያው እግዚኣብሔር ኤግዚስት ካብ ዝገበረሉ ግዜ ኣትሒዙ፣ እቲ ቃል ከኣ ምስኡ ዘለኣለማዊ ኮይኑ ይነብር ከም ዝነበረ እዩ ዝነግረና ዘሎ እምበር፣ እቲ ቃል ኣብ ሓደ መጀመርያ ከም ዘለዎ ኣይኮነን ዝነግረና ዘሎ። የሱስ ክርስቶስ መጀመርታ ዝበሃል የብሉን። እንተ ደኣ እቲ ቃል ብመጀመርታ ነበረ ዝብል መጀመርታ ከም ዘለዎ ዝጠቅስ እንተኾይኑ፣ ኣብ ዘፍጥረት ምዕራፍ 1 ጥቕሲ 1 ምስ ከድና ኸኣ፣ ኣምላኽ ብመጀመርታ ሰማይን ምድርን ፈጠረ ይብለና። እምበኣር ኣምላኽ ብመጀመርታ ስለ ዝበለ፣ ኣምላኽ መጀመርታ ኣለዎ ድዩ? ኣምላኽ መጀመርታ ኣለዎ ድዩ? ልክዕ እታ ቃል ኣብ ዘፍጥረት ምዕራፍ 1 ጥቕሲ 1 ኣምላኽ ብመጀመርታ ነበረ ዝብል ቃልን ዮሃንስ ምዕራፍ 1 ጥቕሲ 1 ቃል ብመጀመርታ ነበረ ዝብል ቃልን ክልቲኡ ማዕረ እዩ፣ ሓደ እዩ። መጀመርታ ኣልቦ ዝኾነ እግዚኣብሔር፣ እግዚኣብሔር ኣብቲ ዘፍጥረት ቀዳማይ ምዕራፍ ብመጀመርታ ኢሉ ክጅምር ከሎ ብዛዕባ ፍጥረት መጀመርታ እዩ ዝዛረብ እምበር ብዛዕባ እግዚኣብሔር መጀመርታ ኣይኮነን ዝዛረብ። ብዛዕባ እግዚኣብሔር እውን መግለጺ ይሃበን። ዘፍጥረት ከነንብብ ከለና ግንጽል ኣምላኽ ኢሉ እዩ ዝጅምር። መን እዩ ኣምላኽ? ከመይ እዩ ኣምላኽ? እንታይ እዩ ኣምላኽ? ዋላ ሓደ ዝህበና መግለጺ የብሉ። ከም ቅድመ ትሑዝ ገይሩ ኣምላኽ ህልዊ ከም ዝኾነ ገይሩ ሒዙ እዩ። ኣምላኽ ብመጀመርታ ሰማይን ምድርን ፈጠረ። ናይቲ መጀመርታ ጀማሪ ንሱ ምዃኑ ንምንጋር እምበር እግዚኣብሔር መጀመርታ ከም ዘለዎ ክዛረብ ስለ ዝደለየ ኣይኮነን። እግዚኣብሔር መጀመርታ የብሉን። እግዚኣብሔር ዘለኣለማዊ እዩ። ኣቑርና ካብ ዘይንፈልጦ ግዜ፣ እዚ እዩ ካብ ዘይንብሎ ግዜ፣ ካብ ዘለኣለም እግዚኣብሔር ኣቦ ንዘለኣለም ነይሩ እዩ። የሱስ ክርስቶስ ካብ ዘለኣለም ከም ዝነበረ ኸዓ እቲ ቃል ብመጀመርታ እዩ ዝብል። ብመጀመርታ ምስ ኣምላኽ ከም ዝነበረ ዘለኣለማዊ ቃል ከም ዝኾነ፣ እቲ ሎጎስ፣ እቲ ወዲ ኣምላኽ፣ እቲ ካልኣይ ኣካል ስላሴ ዝኾነ የሱስ ክርስቶስ ካብ ዘለኣለም ኣትሒዙ ከም ዝነበረ ንዘለኣለም ከኣ ከም ዝነብር እዩ ዝነግረና ዘሎ። ስለዚ ባህሪ እግዚኣብሔር ክንጠቅስ ከለና God is eternal ንብል። እግዚኣብሔር ዘለዓለማዊ እዩ ንብል። እግዚኣብሔር መጀመርታ ዘለዎ ኣምላኽ እንድሕር ኮይኑ ከሲርና። ኣምላኽ ኣምላኽና ምግባርና መጀመርታ እንድሕር ኣለዎ ኮይኑ መወዳእታ እውን ኣለዎ። ተስፋ ዘይብሎም ዘለዓለማውያን ዘይኮኑ ስቕ ኢሎም ተፈጢሮም ዝሓልፉ ሰባት ኢና ማለት እዩ። እግዚኣብሔር ዘለዓለማዊ እዩ። እቲ ዘለዓለማዊ ኣምላኽ ከኣ ኣብ ውሽጢ ሰብ ዘለዓለማውነት ኣንበረ ይብለና። ካብቲ ዘለዓለማዊ ዝኾነ ኣምላኽ ዘለዓለማዊ ነገር ይመጽእ። ካብቲ ዘለዓለማዊ ዝኾነ ጎይታ ወዲ ኣምላኽ የሱስ ክርስቶስ ዘለዓለማዊ ዝኾነ ነገር ይመጽእ። ካብቲ ዘለዓለማዊ ዝኾነ መንፈስ ቅዱስ ዘለዓለማዊ ዝኾነ ነገር ይመጽእ። እሱ ኣቦ ዘለዓለም እዩ። ስለዚ እግዚኣብሔር ኣቦ ዘለዓለማዊ እዩ። የሱስ ክርስቶስ ጎይታና ድማ ዘለዓለማዊ እዩ። ስለዚ ከምቲ እግዚኣብሔር ኣቦ ኣምላኽ ያህወ ኢልና ንጽውዖን ንሰግደሉን፣ የሱስ ክርስቶስ ከኣ ኣምላኽ እዩ። ኣምላኽ እዩ ኢለ ኣለኹ። ኣብዚኣ ውጋእ፣ ኣብዚኣ ውጋእ ድዮም ዝብሉ? ኣብዚኣ ውጋእ እንታይ ማለት እዩ? ኣብዚ ሓቂ እየ ዝዛረብ፣ እሳ እያ እታ ሓቂ። የሱስ ክርስቶስ ኣምላኽ እዩ። ኩሎም ክሓቱ ይሕፈሩ። ኣምላኽነት የሱስ ክርስቶስ ዝጻረሩ ይሕፈሩ። የሱስ ክርስቶስ ኣምላኽ እዩ። እቲ ጎይታ ክብሪ ኣምላኽ እዩ። ዘለዓለማዊ እዩ። መጀመርታን መወዳእታን የብሉን። ባዕሉ ጎይታናን መድሓኒናን የሱስ ክርስቶስ ብዛዕባ ዘለዓለማውነቱ መስኪሩ ኣሎ። ኣብ ዮሃንስ ምዕራፍ 8 ኣብ ጥቕሲ 25፣ "እቲ ኣነ ካብ ቀደም እነግረኩም ዝነበርኩ እየ። ኣነ ካብ ቀደም ዝነግረኩም፣ ንእስራኤላውያን ካብ ቀደም ዝነግረኩም ዝነበርኩ እየ። ምስ ኣብርሃም ተዛረብኩ ኣነ፣ ምስ እስራኤል ተዛረብኩ ኣነ ካብ ዘለዓለም።" ኣብ ጥቕሲ 25 ከምኡ ምስ በሎም ተደናጊሮም እዮም። ስቕ ኢሎም ይሰምዕዎ፣ ከራኽርዎ። ኣብ 42፣ "ኣነ ካብ ኣምላኽ እየ ዝመጻእኩ፣ ካብ ኣምላኽ እየ ዝወጻእኩ፣ ኣነ ምስ ኣምላኽ ዝነበርኩ እየ" ኢልዎም። ገና ኣይተቐበልዎን። ኣብ ጥቕሲ 58 ኣዳዕዲዑ፣ "ኣነ ኣብርሃም ከይተወልደ ከም ዘለኹ ብሓቂ እብለኩም ኣለኹ" ኢልዎም። ካብ ዘለዓለም እየ፣ ካብ ዘለዓለም እየ። መጀመርታ ካብ ዘይብሉ፣ ቅድሚ ኣብርሃም እየ። እስኻ ደኣ 50 ዓመት ዘይመልኣካስ ምስ ኣብርሃም ከኣ ነርካ ኢሎም። ንኣብርሃም ከኣ ተዛሪብካዮ። ንኣብርሃም ኣይኮነን፣ ቅድሚ ኣብርሃም። ንስኹም ብዛዕባ ኣብርሃም፣ ቅድሚ ኣብርሃም እየ ነይረ። የሱስ ክርስቶስ ዘለዓለማዊ ኣምላኽ እዩ። የሱስ ክርስቶስ መጀመርታ ይብሉን፣ መወዳእታ ኸኣ ይብሉን። እንኳዕ እሱ ዘለዓለማዊ ኾነ። ምስኡ ኸኣ ንዘለዓለም ክንነግስ ዘኽኣለና፣ ምስኡ ክንከብር ንዘለዓለም ርስቲ ክበና ዝኸኣለ ንሱ ኣቦ ዘለዓለም ስለ ዝኾነ እዩ። ኣቦ ዘለዓለም። ክብሪ ንእግዚኣብሔር ይኹን። እቲ ቀዳማይ ባህሪ እግዚኣብሔር ዘለዓለማውነት እዩ። ስለዚ የሱስ ክርስቶስ ከምቲ ህያው ኣምላኽ ዘለዓለማዊ ስለ ዝኾነ፣ የሱስ ክርስቶስ ኣምላኽ እዩ። እቲ ካልኣይ ባህሪ እግዚኣብሔር ወትሩ ህሉዊ ኣምላኽ እዩ። ወትሩ ህሉዊ። God is omnipresent። ከምቲ እግዚኣብሔር ኣቦ ወትሩ ህሉዊ ወይ ኣብ ኩሉ ተረኻቢ፣ ኦምኒፕረዘንት ዝኾነ፣ የሱስ ክርስቶስ ድማ ወትሩ ህሉዊ ወይ ኣብ ኩሉ ቦታ ተረኻቢ፣ ኦምኒፕረዘንት ዝኾነ ኣምላኽ እዩ። ከምቲ እግዚኣብሔር ዘይብሉ ግዜን ቦታን ዘየለ፣ ንሱ ወትሩ ህሉዊ፣ ወትሩ ሕዱር ዝኾነ፣ የሱስ ክርስቶስ ድማ ግዜን ቦታን ዘይድርቶ ወትሩ ህሉዊ፣ ኦምኒፕረዘንት እዩ። እግዚኣብሔር ኣምላኽ ንሙሴ ኣብ ከረን ሲና ስሙ መን ምዃኑ ከፍልጦ ከሎ፣ "እቲ ዘለኹ እየ ዘለኹ፣ እቲ ኣለኹ እየ" ኢሉ ተፋሊጥዎ። ንሱ ወትሩ ህሉው ኣምላኽ ከም ዝኾነ እዩ ገሊጹሉ። ኦምኒፕረዘንት። ዘማራይ ዳዊት ድማ ብወገኑ ነቲ ኣብ ኩሉ ተረኻብነት ኣምላኽ ክገልጽ ከሎ ኣብ መዝሙር ዳዊት 139፣ "ብድሕሪትን ብቕድሚትን ከቢብካኒ፣ ኢድካ እውን ኣንቢርካለይ፣ እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ፣ ከርክቦ ኣይክእልን። ካብ መንፈስካስ ናበይ ክኸይድ? ካብ ገጽካ ናበይ ክሃድም እየ? ንሰማይ እንተደየብኩ ንስኻ ኣብኡ ኣሎኻ፣ መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተወሰድኩ፣ ኣብ ወሰን ምድሪ እንተተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት፣ ግብ ዝበለ ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ለይቲ ይኹን እንተበልኩ፣ ንኣኻስ ጸልማት እኳ ኣይጽልምተካን፣ ለይቲ ከም ብመዓልቲ ትበርህ፣ ጸልማትን ብርሃንን ንኣኻ ሓደ እዩ ኢሉ። ተረኻብነት ኣምላኽ ኣብ ኩሉ፣ ኣብ ኩሉ፣ ኣብዚ ኣሎ፣ ኣብ ዝኸድናዮ ቦታ ኣሎ። ብጣዕሚ ዘገርም፣ እዚ ዘማራይ ኣብዚ ጽሒፍዎ ዘሎ፣ ትማሊ ሱቕ ኢለ ከስተንትን ከለኹ፣ ብጣዕሚ ዝገርመኒ፣ ኣብዚ ክነግር ከሎ ዘማራይ ዳዊት ኣብዚ ክዛረብ ከሎስ፣ ካባኻሲ፣ from your presence፣ ካብቲ ናትካ ነገር ዘይትርእየኒ ክኸውንስ ኣይክእልን እየ እዩ ዝብል ዘሎ። ንስኻ ኣብ ዘይትርእየኒ ክሕባእ ኢለ ናብ ምውጋሕ ክኸይድ ከሎ፣ ይወግሕ እሞ ቀልጢፉ ናብ መዓልቲ ከም ዝሸብብ እዩ ዝነግር ዘሎ። ብዛዕባ ስፒድ ኦፍ ላይት እዩ ዝዛረብ ዘሎ። ፍጥነት ናይ ብርሃን፣ ፍጥነት ናይ ብርሃን ካብ ፍጥነት ናይ ድምፂ፣ ፍጥነት ናይ ብርሃን ዝቐልጠፈ እዩ። ቸክ ክገብሮ ከለኹ ትማሊ ጉግል ገይረሲ፣ ክንደይ ብርሃንስ ፍጥነቱስ ክንደይ እዩ ኢለ ርኢ ነይረሲ፣ 299 ሚልዮን ማይልስ፣ almost 300 million miles per second ብርሃን ይበርር። ብርሃን ፀሓይ ካብ ሰማይ ካብ ላዕሊ ናብ ምድሪ ክመጽእ ከሎስ ብ300 ሚልዮን ስፒድ ፐር ማይል እናተወንጨፈ እዩ ዝመጽእ። ሕጂ ዳዊት ኣኽናፍ ወጋሕታ እንተዝገብር ኢሎ፣ ብብርሃን ስፒድ፣ ብቕልጣፈ ናይ ብርሃን ካባኻ ክሕባእ ኢለ እንተሸበብኩ፣ 300 miles per second ካባኻ ክሃድም ኢለ እንተጎየኹስ፣ ክሳዕ ወሰን ምድሪ እንተሸበብኩ፣ ኣብኡ ምስ በጻሕኩስ የማነይቲ ኢድካ ኸኣ ምሳይ ረኺበያ እዩ። ካባኻ ክሃድም ኣይክእልን እየ። ኣብ ላዕሊ ብሰማይ ኣብ ላዕሊ ላዕሊ ርሑቕ እንተኸድኩ ኣብኡ ኣለኻ፣ ኣብ ታሕቲ ዝተሓተ ቦታ ሲኦል ዝበሃል ዝዓመቆ ቦታ እንተኸድኩ ንስኻ ኣብኡ ኣለኻ። ንጸልማት እውን ግብ ዝበለ ጸልማት፣ ዝርምሰስ ጸልማት የጎልብበኒ፣ ከይትርእየኒ ኢለ ብጸልማት ክጉልበብ እንተበልኩስ፣ ንኣኻስ ጸልማት ኣይጽልምተካን። ኣዳም ከምኡ ገይሩ ዝሕባእ መሲልዎ፣ ቆጽሊ በለስ ኣላጊቡ ካብ እግዚኣብሔር ሃዲሙ ክኸይድ፣ ኣዳም ኣበይ ኣለኻ ኢልዎ። ኣዳም ኣበይ ኣለኻ? Men are fool። ሰብ ዓሻ እዩ። ሰብ ዓሻ እዩ። ካብ እግዚኣብሔር ክሕባእ ይደሊ እዩ። ካብ ህላውነቱ ክስወር ይሓስብ እዩ። ካብ ህላውነት እግዚኣብሔር ዝስወር ግና የለን። ካብ ዓይኒ እግዚኣብሔር ዝስወር የለን። ካብ መንፈስ እግዚኣብሔር ዝስወር የለን። ኩሉ ቁልዕን ጋህ ዝበለን ዕሩቕን እዩ ኣብ ቅድሚኡ። ስለዚ እግዚኣብሔር ኣብ ኩሉ እዩ ዝርከብ። ኣዒንቱ ኣብ ኩሉ እየን። ዘገርም፣ ሓደ ሓደ ግዜ እንታይ ንብል ኢና? ህላውነት እግዚኣብሔር፣ እግዚኣብሔር ኣሎ ዶ? እግዚኣብሔር ህላውነትካ፣ ህላውነትካ፣ your presence፣ ናትካ ህላውነት፣ ናትካ ህላውነት፣ እግዚኣብሔር ኣሎ። ዘይብሉስ የለን። እግዚኣብሔር ዘይብሉ ቦታ፣ ዘይብሉ ነገር የለን። ብግዜን ብቦታን እግዚኣብሔር ኣብ ኩሉ እዩ። ግን እንታይ ደኣ ከምኡ ንብል? Why we do ከምኡ ኢልና ንምንታይ ኢና ንዛረብ? እንተ ደኣ ኢልና፣ እግዚኣብሔር ክልተ ዓይነት ህላውነት ኣለዎ። ማኒፌስትድ ዝገብሮ ክብሪ ኣሎ፣ ዘይገልጾ ዝኽልክሎ ደረት ዝገብረሉ ኸኣ ኣሎ። እግዚኣብሔር ሓደ ሓደ ግዜ ኣብ ህላውነቱ ክሳዕ ሃለዋትና ዝጠፍኣና ህላውነቱ ይገልጽ። ክሳዕ ደው ክንብል ዘይንኽእል ህላውነት ክብሩ ይገልጽ። ስለ ዘየለ ግን ኣይኮነን፣ ንሱ ስለ ዝገልጾ ማኒፌስት ዝገብሮ ግዜ ኣሎ። ኣብዚ ቦታ እዚ እግዚኣብሔር ኣሎ። ኣዒንቲ እግዚኣብሔር ኣባና ኣለዋ። ኣብ ጸበባ ከለና ኣዒንቲ እግዚኣብሔር ኣባና እየን። ኣብ ዝኾነ ነገር ክንኣቱ ከለና ኣብ ኢድ እግዚኣብሔር፣ ኣብ ህላውነት እግዚኣብሔር ኮይንና ኢና ንኹሉ ንሓልፎ። ሓደ ግዜ ጽብብ ኢሉኒ፣ ናይ ሞትን ናይ ህይወትን ግዜ ኮይኑ ኣዝዩ ጨኒቑኒ ከሎ፣ ምሸት እግዚኣብሔር ዘዘከረኒ፣ እዚኣ እያ። ኣለኹ፣ ኣለኹ፣ ኣለኹ። እግዚኣብሔር ኣሎ። ሓደ ሓደ ግዜ ከነምልኽ ከለና ኣሎኻ፣ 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 እግዚኣብሔር ኣሎኻ፣ ኣሎኻ፣ ህላውነትካ ኣሎኻ፣ ኣሎኻ ንብል። እግዚኣብሔር ኣሎ። ሓደ ካብቲ ባህርያቱ ንሱ እዩ፣ ኦምኒፕረዘንት። ኣሎ እግዚኣብሔር። ህልው እዩ፣ ወትሩ ህልው እዩ። ኣሎ። ነምልኾ ኣምላኽ ኣሎ። ኣምላኾም ኣበይ ኣሎ እንተበሉና፣ ከምኡ ኣይኮነን። ኣምላኽናስ ኣሎ። ኣምላኽና ኣብ ሰማያት ኣሎ፣ ዝደለዮ ኸዓ ይገብር ኣሎ። ኣሎ እግዚኣብሔር። መዓልቱ ኣይውዳእን እዩ። እግዚኣብሔር ኣየርግን እዩ። እግዚኣብሔር ግዜ ኣይሓልፎን እዩ። እግዚኣብሔር ኣሎ። ኩሉ ግዜ ሓድሽ ኣሎ። ስለዚ ዘማራይ ዳዊት ከምኡ ኢሉ፣ ኣብ ኩሉ ቦታ እንተኸድኩለኻ ኢሉ፣ ኣሞጽ ከኣ ብወገኑ ከምዚ ኢሉ ኣሎ። እቲ ተኻታዒ ነቢ ኣብ 9ይ ምዕራፍ ካብ ጥቕሲ 1፣ እግዚኣብሔር ኣብ መሰውኢ ደው ኢሉ ረኤኽዎ በለ እውን። ነቲ ጉሉላት ወቕዓዮ፣ እቲ ልዳውቲ ኸኣ ይነቓነቕ። ኣብ ርእሲ ኹላቶም ሰባብሮ፣ ነቶም ካብኦም ዝተረፉ ኸኣ ብሰይፊ ክቐትሎም እየ። ሕጂ ንርኣዮ፣ ካብኦም ሓደ እኳ ኣይክሃድምን እዩ፣ ካብኦምስ ሓደ እኳ ኣይከምልጥን እዩ። ኩዒቶም እኳ ናብ ሲኦል እንተ ኣተዉ፣ ካብኡ ኢደይ ከተውጽኦም እያ። ናብ ሰማይ እንተ ደየቡ፣ ካብኡ ኣነ ኸውርዶም እየ። ኣብ ርእሲ ቀርሜሎስ እኳ እንተ ተሓብኡ፣ ኣነ ደልየ ካብኡ ኸውጽኦም እየ። ካብ ኣዒንተይ ናብ መዓሙቕ ባሕሪ እንተ ተሓብኡ፣ ኣብኡ ተመን ክእዝዞ እየ፣ ክነኽሶም ከኣ እዩ። ኣብ ቅድሚ ጸላእቶም ተማሪኾም እንተኸዱ እኳ፣ ናብቲ እተማረኹሉ ቦታ ሰይፊ ክእዝዝ እየ፣ ክቐትሎም እየ። ንሰናዮም ዘይኮነስ ንሕሰም ኣዒንተይ ናብኦም ክጥምታ እየን። ከምልጡ ከም ዘይክእሉ፣ ሃዲሞም ካብ እግዚኣብሔር ክወፁ ከም ዘይክእሉ እዩ ዝነግር ዘሎ። ሰማይ ተኸዱ፣ ምድሪ ተኸዱ፣ መዓሙቕ ተወረዱ፣ ኣብ ምርኮ እንተተመረኹ፣ ኣብ ዝኸዱ እንተኸዱስ፣ ካብ ቅድሚ ዓይነይ፣ ካብ ህላውነተይ ክወፁ ኣይክእሉን እዮም። እግዚኣብሔር ኣብ ኩሉ ተረኻቢ እዩ። ኣሜን ዶ? ዘጸናንዕ ቃል እዩ። እግዚኣብሔር ኣብ ኩሉ ተረኻቢ እዩ። ወትሩ ህልው እዩ። ኣታ ኣሜን በሉ። ሓንቲ ሰበይቲ ጥራይ ኣሜን ትብል ዘላ። ኣታ ኣሜን በሉ። ኣብ ኩሉ ተረኻቢ እዩ። ኣብ ገዛኹም፣ ኣብ ስራሕኩም፣ ኣብ መገድኹም፣ ኣብ ጥዑም ከለኹም፣ ኩነታት ዘይመችኣኩም ከሎ፣ ኣብ ኩሉ ፕረዘንስ ናይ እግዚኣብሔር ምሳኹም እዩ። ኣብ ድኽነትኩም፣ ኣብ ጥሜትኩም፣ ኣብ ሃብትኹም፣ ኣብ ዝኾነ ኣብ ራህዋኹምን ጸበባኹምን ህላውነት እግዚኣብሔር ኣሎ። ኣሎ እግዚኣብሔር። ትብዓት ዝኾነኒ ንዓይ ደው ዘብለኒ ንሱ እዩ። ኣሎ ኣምላኸይ፣ ኣሎ። ኖማ ጽብብ ተበለት ከም ዕንቁ እንተጸበበት እግዚኣብሔር ኣምላኸይ ኣሎ። ኣሎ። ነቲ ብጥቓኹም ዘሎ ኣምላኸይ ኣሎ በልዎ። ኣሎ። ወትሩ ህልዊ። ስለዚ ንእግዚኣብሔር ኣይንፈልጦን ኢና፣ ግና ንኣምላኽ እንፈልጦ ብባህሪ እዩ። ክንዝምር ከለና፣ ክንጽውዖ ከለና፣ ቅድም እንታይ ኢልና? ንስኻ እግዚኣብሔር ዘለዓለማዊ ኢኻ፣ ዘለዓለማዊ ኣምላኽ ንብሎ። እንደገና ኸ ኣሎኻ፣ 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 ሽምካ ኣሎኻ እዩ። እቲ ዘለኹ እየ ዘለኹ ዝበልካ ኣሎኻ። ንእግዚኣብሔር ብባህሪኡ እናቆጸርና ንፈልጦ ኢና። መን ምዃኑ እግዚኣብሔር ከምኡ ጌርና ኢና ንነግር። ክብሪ ንስሙ ይኹን። እምበር ከምቲ እግዚኣብሔር ወትሪ ህልዊ፣ ወትሪ ሕዱር፣ ኣብ ኩሉ ተረኻቢ ዝኾነ፣ የሱስ ክርስቶስ ወዲ ኣምላኽ ከኣ ማዕር እዩ። ወትሩ ህልዊ፣ ወትሩ ሕዱር፣ ኣብ ኩሉ ተረኻቢ እዩ። ኣብ ኩሉ ተረካቢ ምዃኑ የሱስ ክርስቶስ ከኣ ኣብ ማቴዎስ ምዕራፍ 18 ጥቕሲ 20፣ ክልተ ወይ ሰለስተ ኮይኖም ብስመይ ኣብ እተኣከብሉ ኣነ ኸኣ ኣብ ማእከሎም። ኣብዚ ኣሎ ጎይታ። የሱስ ኣሎ ኣብዚ። ከምቲ ኣብ ካልኦት ማሕበራት ዘሎ፣ ከምቲ ኣብ ካልኦት ሃገራት ዘሎ፣ ከምቲ ኣብ ሰማይ ዘሎ፣ ኣብ ኩሉ ቦታ ዘሎ፣ ኣብዚ ኸኣ የሱስ ክርስቶስ ጎይታ ኣሎ። ኣሎ። ይርከብ። ይርከብ እዩ ጎይታ። ኣብ ማቴዎስ 28 ጥቕሲ 20 ኸኣ፣ ስለዚ ኺዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም ምስ በለ፣ እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ምሳና ኣሎ። ስለዚ ከምቲ እግዚኣብሔር ኣቦ ኣብ ኩሉ ተረኻቢ ዝኾነ፣ የሱስ ክርስቶስ ድማ ኣብ ኩሉ ተረኻቢ ብምዃኑ፣ የሱስ ክርስቶስ ኣምላኽ እዩ ኢልና ንድምድም። ክብሪ ንእግዚኣብሔር ይኹን። ኣሜን። እቲ ሳልሳይ ባህሪ እግዚኣብሔር፣ ኣብዚ ክንውድእ ኢና፣ ኣብ ዝምጽእ ክንቅጽሎ ኢና። እቲ ሳልሳይ ባህሪ እግዚኣብሔር፣ እግዚኣብሔር ኩሉ ዝፈልጥ ኣምላኽ እዩ። ኦምኒፕረዘንት ኢልና እቶም ተምሃሮ መጽሓፍ ቅዱስ ዝጽውዕዎ ማለት እዩ። ኣብዚ ኸዓ ኦምኒሸንት፣ God is omniscient። እግዚኣብሔር ኩሉ ዝፈልጥ ኣምላኽ እዩ። ከምቲ እግዚኣብሔር ኩሉ ዝፈልጥ ኦምኒሸንት ዝኾነ፣ የሱስ ክርስቶስ ጎይታና ድማ ኩሉ ዝፈልጥ ኦምኒሸንት እዩ። እግዚኣብሔር ኩሉ ፈላጢ ኣምላኽ ምዃኑ መጽሓፍ ቅዱስ ዝእመኖ ሓቂ ከም ዝኾነ ኣባና ኣብ ክርስትያናት ግሁድ ክኸውን ዝግባእ ነገር እዩ። ከምቲ ከሓድቲ ዝብልዎ፣ እግዚኣብሔር ኣምላኽና ብፍልጠት እናወሰኸ ዝኸይድ፣ ብፍልጠት ዝምዕብል ኣምላኽ ኣይኮነን። ኣምላኽ ምዕብል ኢሎም ይምህሩ እዮም። ይምዕብል እዩ። መጽሓፍ ቅዱስ እናጠቐሱ እግዚኣብሔር ብፍልጠት እናወሰኸ፣ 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 እናወሰኸ ይመጽእ እዮም ዝብሉ ጥቕሲ ጠቕሱ እዮም። ኣብ ዘፍጥረት ሰብ ብምፍጣሩ ተጣዕሰ ይብል። ምሽ ቅድም ሲፈልጥን ነይሩ ከም ዝወድቁ ማለት እዩ። ዳሕራይ ፍልጠት ወሲኹ እናወሰኸ፣ እናወሰኸ ከይዱ ይብሉ። ብጣዕሚ ክንሕሎ ዝግባኣና ነገር እዩ። እግዚኣብሔር ኩሉ ፈላጢ እዩ። ኦምኒፕረዘንት እዩ። እግዚኣብሔር ዘላለማዊ ኢልና ንእመን። እግዚኣብሔር ኣብ ኩሉ ተረካቢ ኢልና ንእመን። እግዚኣብሔር ኩሉ ዝፈልጥ ኣምላኽ ኢልና ንእመን። እናማዕበለ ዝኸይድ ኣምላኽ የብልናን። እናፈለጠ ፍልጠት እናወሰኸ ካብ ዕለት ናብ ዕለት ብጥበብ ብፍልጠት እናወሰኸ ዝኸይድ ኣምላኽ የብልናን። እግዚኣብሔር ኣምላኽና ኩሉ ዝፈልጥ ኣምላኽ እዩ። ኩሉ ፈላጢ ኣምላኽ። ነዚ ነገር እዚ ኣምላኽ ኣይፈልጦን እዩ ኢልና ክንዛረበሉ ንኽእል ነገር ፍጹም የብልና። እግዚኣብሔር ኣይፈልጦን እዩ። እግዚኣብሔር ኣምላኽና ኩሉ ፈላጢ ኣምላኽ እዩ። ዘማራይ ዳዊት ብዛዕባ ኩሉ ፈላጥነት ኣምላኽ ብመንፈስ ቅዱስ እናተደረኸ እናተመርሐ ክነግር ከሎ ከምዚ ኢሉ፣ ብጣዕሚ ዝገርም፣ እዛ ቃል እዚኣ ሓዝዋ። እቶም ቅዱሳን ሰባት ከም እኒ ዳዊት፣ ከም እኒ ሙሴ፣ ከም እኒ ጳውሎስ፣ ከም እኒ ጴጥሮስ፣ እቲ ዝበልዎ ኩሉ ብመንፈስ እናተደረኹ፣ እቲ መንፈስ ዘበሎም እዮም ኢሎም። እዚኣ ሓዝዋ። መጽሓፍ ቅዱስ ተጻሒፉ ዘሎ፣ እቶም ጸሓፍቲ ናይዚ መጽሓፍ ቅዱስ ልዕሊ 40 ዝኾኑ፣ እቲ መንፈስ ቅዱስ ኣብኦም ኮይኑ ዘበሎም፣ እቲ መንፈስ ቅዱስ ዘዛረቦም፣ ዝሃቦም፣ እሱ እዮም ተዛሪቦም። ነዚኣ ትምህርቲ ትኾነና ኣብ ካልኣይ ሳሙኤል ምዕራፍ 23 ዘላ እያ። ኣብ ምዕራፍ 23 ዳዊት ክዛረብ ከሎ፣ ካብ ጥቕሲ 1ን 2ን ክንዛረብ ከለና፣ እቲ ዶክትሪን ኦፍ ኢንስፓይሬሽን ዝብልዎ፣ ብመንፈስ ቅዱስ ምጻር፣ ብመንፈስ ቅዱስ ተጸይሮም ወይ ብመንፈስ ቅዱስ ተደሪኾም እዮም ነቲ ቃል ኣምላኽ ኣምጺኦምልና ክንብል ከለና፣ ንዕኡ መረጋገጺ ዝኾነና ቃል እዩ እዚ ኣብ ብሉይ ኪዳን ተጻሒፉ ዘሎ። ነስተውዕለሉ። ቀሪብና ኢና፣ እዚኣ ምስ በልኩ ክውድእ። መወዳእታ ዘረባ ዳዊት ድማ እዚ እዩ። ዳዊት ወዲ እሰይ ይብል። እቲ ክብ ኣቢሉ ዘቖሞ ሰብኣይ፣ እግዚኣብሔር ዘኽበሮ ሰብኣይ፣ እቲ ቅቡእ ኣምላኽ ያዕቆብ፣ እቲ ናይ እስራኤል ጥዑም ዘማሪ ይብል። ደሓር ጥቕሲ 2፣ መንፈስ እግዚኣብሔር ብኣይ ተዛረበ፣ ቃሉ ኸዓ ኣብ ልሳነይ ነበረ ኢሉ። እዚኣ ንሓዝ። መንፈስ እግዚኣብሔር ብኣይ ተዛረበ፣ ኢንስፓየርድ እዩ ኮይኑ። መንፈስ ቅዱስ ኬሪ ገይርዎ፣ መንፈስ ቅዱስ ጸይርዎ። ዳዊት ከም ተዛረበ፣ ዝተዛረቦ ዘበለ ባዕሉ ሓሲቡ ኣስተንቲኑ ዝተዛረቦ ዘይኮነስ፣ መንፈስ ቅዱስ ብኣይ ተዛረበ፣ ቃሉ፣ ቃል ኣምላኽ ከኣ ኣብ ኣፈይ ነበረ ኢሉ። ስለዚ ዳዊት ተዛረቦስ፣ ዳዊት ኣይኮነን ተዛሪቦ። መን እዩ ተዛሪቦ? መንፈስ እግዚኣብሔር እዩ ተዛሪቦ። እግዚኣብሔር እዩ ተዛሪቦ። ጳውሎስ ተዛረቦ፣ እግዚኣብሔር ተዛረቦ እዩ ተዛሪቡ። ጴጥሮስ ተዛረቦ፣ መንፈስ እግዚኣብሔር ብኦም ተዛረበ፣ ቃል እግዚኣብሔር ከኣ ኣብ ኣፎም ነበረ። ስለዚ ስለዚ ክዛረብ ከሎ ዳዊት ብመንፈስ ቅዱስ ተደሪኹ ክዛረብ ከሎ እግዚኣብሔር ኩሉ ፈላጢ ኣምላኽ ምዃኑ መስከረ። ዳዊት ኣይኮነን፣ እቲ መንፈስ እግዚኣብሔር ኣብ ዳዊት ኮይኑስ እግዚኣብሔር ፈላጢ ኩሉ እዩ ኢሉ መስኪሩ። ኣብቲ ዓንተ ወይ ዘንበብናዮ ኣብ መዝሙር ዳዊት 139 ኣብኡ ተጻሒፉልና ኣሎ። ኣብ ዝመጽእ ካብዚኣ ጀሚርና ቀጺልና ክንሪኦ ኢና እቲ ባህርያት እግዚኣብሔር፣ ባህርያት ኣቦ፣ ባህርያት ወዲ ኸዓ ከም ዝኾነ። ኣብ መወዳእታ የሱስ ክርስቶስ ንሱ ኣምላኽ እዩ። Jesus is Lord. Jesus is God. የሱስ ክርስቶስ ኣምላኽ እዩ። ኣምላኽ እዩ። ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና። ድራር ጎይታ ክንወስድ ስለ ዝኾንና እቲ ግዚኡ ንጥቀመሉ ኢና። ካብ ዘለናዮ ኩላህና ሓፍ ክንብል ኢና ንኽብሪ ኣምላኽ። እንጽሊ ኢና። እዚ ኣምላኽ ኢልና ንምስክረሉ ዘለና የሱስ ክርስቶስ ድሕሪ ነዊሕ ግዜ ሓደ መዓልቲ ስጋ ለቢሱ ዝተገልጸ ኣምላኽ ንሱ እዩ። ኩላህና ኣቴንሽን ልብና ቃቃ ስብስብ ነብሎ። የሱስ ክርስቶስ ኣምላኽ እዩ፣ ኣምላኽ እዩ፣ ኣምላኽ እዩ፣ ኣምላኽ እዩ ምስ በልና ኣብ መወዳእታ ስጋ ለባስነት እቲ ኣምላኽ የሱስ ኢና ክንብል ማለት እዩ። እቲ ኣምላኽ ዝበልናዮ ዝመስከርናሉ ሓደ መዓልቲ ንሱ እቲ ካብ ዘለኣለም ዝኾነ ኣብ ኩሉ ዝርከብ ኩሉ ዝፈልጥ ወዲ ኣምላኽ የሱስ ክርስቶስ ሓደ መዓልቲ ስጋ ለቢሱ ኣብ ምድሪ ተገልጸ ክንብል ኢና። ክብሪ ንእግዚኣብሔር ይኹን። ብስጋ ለቢሱ ዝተገልጸሉ ኸዓ ሓጢኣት ኩሉ ዓለም ከርሖ፣ ሓጢኣትና ከርሖ፣ መገዲ ምድሓን ክኸፍተልና፣ ምስ እግዚኣብሔር ኣቦ ክዓርቀና እዩ ዝመጸ። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። የሱስ፣ የሱስ ኣምላኽ ኢኻ። የሱስ ኣምላኽ ኢኻ። ንእመን ኣለና። ከምቲ ገለ ዝጠፍኡ፣ ዝሰሓቱ ዝብሉኻ ፍጡር ኣይኮንካን። ኣምላኽ የሱስ፣ ንስኻ ኣምላኽ ኢኻ። ንእመን ኣለና። ኣብ ቅድሚ ማሕበርካ ንእመን፣ ንስኻ የሱስ ክርስቶስ ሕያው ጎይታ፣ ጎይታን ኣምላኽን ኢኻ። ብኽብሪ ትምለስ የሱስ ኣብ ሰማይ ዘሎኻ። ንምድሪ ተጥዕያ፣ ንምድሪ ትፍውሳ የሱስ። ኣንታ መስፍን ሰላም፣ የሱስ ኣምላኽ ኢኻ። ነመስግነካ ኣለና ብቓልካ ጌርካ ስለ ዝተዛረብካና። ሕጂ ድማ ጎይታ ንኣኻ እናዘከርና፣ ምእንታና ክትብል እቲ ማዕረ ኣምላኽ ምዃንካ ከም ምምንዛዕ ከይረኣኻ፣ መልክዕ ባርያ ወሲድካ ሰብ ኮይንካ ኣብ ምድሪ ተመሊስካ መጺእካ፣ ናይ ሓጢኣትና ዋጋ ብሞትካ ኸፊልካ፣ ካብ ናይ ዘለኣለም ሞት ዘውጻእካና፣ ካብ ድቕድቕ ጸልማት ዘውጻእካና፣ ኣብ ብርሃን ዘእተኻና፣ ጽድቂ ዝሃብካና ወዲ ኣምላኽ የሱስ ክርስቶስ ንዝክረካ ኣሎና። ነቲ ኣብ መስቀል ዝገበርካዮ ግብሪ ምድሓን ንዝክሮ ኣለና። ክንከፍሎ ዘይንኽእል ዋጋ ኸፊልካልና ኢኻ። ስለቲ ዝኸፈልካልና ክቡር ዋጋ፣ ስለቲ ዝኸፈልካልና ደምካ ሕጂ ነመስግነካ። ስጋኻን ደምካን ዘፍሰስካዮ ዝቖረስካዮ ንኡ እናዘከርና፣ ነዚ ሕብስትን ነዚ ጽዋእን ክንወስዶ ከለና፣ የሱስ ክርስቶስ ከም ስቑል ኣብ ቅድሚ ዒንትና ግሉጽ ኮይንካ ክትረአ ብስም ኢየሱስ ንጽሊ። ኣዒንቲ ልብና እግዚኣብሔር ምስትውዓልና ክፈቶ፣ ናይ ምድሓንና ነገር ክርዳኣና እግዚኣብሔር ርዳኣና። ብምስትውዓል ኣብ መኣዲ ጎይታ ክንቀርብ እግዚኣብሔር ርዳኣና። ኩሉ ክብሪ ንኣኻ ንበካ፣ መዓልትና ኩሉ ብሩኽ ግበረልና። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ስለይ ዝወዓልካ ኣብ መስቀል። ቀራንዮ ነዚ እንድያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ ነዚ እንድያታ ነፍሰይ ንስምካ ወሊድካኒ ኢኻ ብሞትካ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ ፍረ ጻዕርኻኒ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ ነዚ እንድያታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ ነዚ እንድያታ ነፍሰይ ንስምካ ተዕብዮ። ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ኢልካዮ ኣብቲ መስቀል ንዓይ ዝጎበጠ ብዙሕ ዘመን። ጾረይ ወሲድካዮ ኣብቲ መስቀል ንዓይ ዝጎበጠ ብዙሕ ዘመን። ሓራ ኮይነ የሱስ ኣምላኻ ዕለት ምስ ተረፉ ረኺበ ብስምካ። ሓራ ኮይነ የሱስ ኣምላኻ ህይወት ምስ ተረፉ ረኺበ ብስምካ። ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ፍቕሪ፣ ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ጾረይ ወሲድካዮ ኣብቲ መስቀል ንዓይ ዝጎበጠ ብዙሕ ዘመን። ጾረይ ወሲድካዮ ኣብቲ መስቀል ንዓይ ዝጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ኣምላኻ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ የሱስ ኣምላኻ ህይወት ምስ ተረፉ ረኺበ ብስምካ። ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ፍቕሪ፣ ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ፍቕሪ፣ ፍቕሪ እኒኻ፣ ፍቕሪ እኒኻ፣ ፍቕሪ እኒኻ የሱስ ብባህሪኻ። ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ፣ ደም ናይ የሱስ እዩ ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። የሱስ እዩ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ሃሌሉያ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ደም ናይ የሱስ እዩ ዋጋ ምድሓነይ። ክቡር ዋጋ እዩ ተኸፊሉለይ። ደም ናይ የሱስ እዩ። ደም ናይ የሱስ እዩ። ደም ናይ የሱስ እዩ ዋጋ ምድሓነይ። ፍቕሪ እንዲኻ ፍቕሪ እንዲኻ። የሱስ ብባህሪኻ ፍቕሪ እንዲኻ። ፍቕሪ እንዲኻ። ፍቕሪ እንዲኻ። የሱስ ብባህሪኻ ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ዘይስተውዓልካ ኣብ መስቀል ቀራንዮ፣ ነዚ እንድያ እታ ነፍሰይ ንስካ ተዕብዮ። ውጹእ ሓራ ኮይነ የሱስ ኣላኻ፣ ሕመት ምስ ተረፉ ረኺበ ምስልምካ። ውጹእ ሓራ ኮይነ የሱስ ኣላኻ፣ ሕመት ምስ ተረፉ ረኺበ ምስልምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ። ክብሪ ንኣምላኽ ይኹን። Anyone who can read in English? Where is Nathan? Sidona. Bring your Bible. ብእንግሊዝኛ ከነንብብ ኢና እሞ እቶም ደቅና እንታይ ንገብር ከም ዘለና ብምስትውዓል ክገብርዎ። ብእንግሊሽ ሲዶና ምስ ኣንበበት ኣነ ካብ ትግርኛ ከንብብ እየ። ቀዳማይ ቆሮንጦስ፣ First Corinthians chapter 11, verse 23. First Corinthians 11:23 to 26. The teaching I gave you is the same that I received from the Lord. On the night when the Lord Jesus was handed over to be killed, he took bread and gave thanks for it. Then he divided the bread and said, "This is my body. It is for you. Eat this to remember me." In the same way, after they ate, Jesus took the cup of the wine. He said, "This cup represents the new agreement from God, which which begins with my blood sacrifice. When you drink this, do it to remember me. This means that every time you eat this bread and drink this cup, you are telling others about the Lord's death until he comes again. ኣሜን። ኣነ ካብ ጎይታ ዝተቐበልክዎ እዩ እሞ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋ እዩ። እዚ ንመዘከርታይ ግበርዎ" በለ። ኩላህና ብሕብረት ነቲ ሕብስቲ ንውሰዶ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ንጸሊ። ጎይታ፣ ተሓሪድካ ብደምካ ካብ ኩሉ ነገዳትን ዓሌታትን ህዝብን ቋንቋታትን ንኣኻ ዝኾኑ ህዝቢ ዝዓደግካሉ፣ ነቲ ኣብ ቀራንዮ ዝኸፈልካዮ መስዋእትኻ ወዲ ኣምላኽ የሱስ ክርስቶስ፣ ኣንታ ሓላል ገንሸል፣ ከም ዝሕረድ በጊዕ ምእንቲ ሓጢኣትና መስዋእቲ ኾንካ ተሓሪድካ፣ ምእንቲ ንሕና ከይንመውት ንስኻ ሞይትካ ካብ ዘለኣለማዊ ሞት ኣውፂእካና። ሎሚ ንዝክሮ ኣለና የሱስ ክርስቶስ ጎይታ ዝገበርካልና ውዕለት፣ ምእንታና ዝኸፈልካዮ ዋጋ፣ ማእለያ ዘይብሉ ዋጋ። ብብሩርን ብወርቅን ኣይኮንኩምን እተዓደግኩም፣ ብጠፋእ ዘርኢ ኣይኮንኩምን፣ ብዘይጠፍእ ዘርኢ ብደም ወዲ ኣምላኽ የሱስ ክርስቶስ ኢኹም እተዓደግኩም ተጻሒፉ ኣሎ እሞ፣ እዚ ዕድል እዚ ካባኻ ስለ ዝኾነልና፣ ብኽቡር ደም ስለ ዝዓደግካና፣ ካብ ባርነት ሓጢኣት ዓዲግካ ስለ ዘውጻእካና፣ ካብ ባርነት ጸልማት ብደምካ ዓዲግካ ስለ ዘውጻእካና፣ ካብ ባርነት ሞት እግዚኣብሔር ብወድኻ የሱስ ክርስቶስ ስለ ዝዓደግካና ክብሪ ንበካ ኣሎና። እግዚኣብሔር ኣምላኽና፣ ነዚ ዝተገብረልና ምድሓን ኩሉ ግዜ ከይንርስዖ ኣእምሮና ብሩህ ግበሮ። ምድሓንና ክንዝክር፣ ዝተኸፍለልና ዋጋ ክንዝክር ኩሉ ግዜ ርድኣና። ከም ተጻሒፉ ዘሎ ንስኻ ብኽብሪ ክሳዕ ትግለጽ፣ ሞትካ ክንነግር፣ ሞት ወድኻ የሱስ ክርስቶስ ኣብ ኩሉ ክንእውጅ፣ ምድሓን ኣምላኽ ክንእውጅ እግዚኣብሔር ርድኣና። ኩሉ ክብሪ ንኣኻ ንበካ። ምሳና ስለ ዘርፈድካ ተመስገን። ኣብ ማእከልና ስለ ዘለኻ ተመስገን። ወጎይታ፣ ሕጂ ድማ ነዞም ዝሃብካና ውሉድ፣ ኩላህና ብዛዕባ ደቅና ክንጽሊ ኢና፣ ማለትና ኮይኑ ክንጽሊ ኢና። ኢድ እግዚኣብሔር ኣብኦም ክትመጽእ፣ እግዚኣብሔር ክረድኦም፣ ዝድሕኑ ክኾኑ፣ ንሲኦል ዘይከዱ፣ ኩሎም መንግስቲ ኣምላኽ ዝወርሱ፣ ኣብቲ መንግስቲ ናቱ፣ ኣብቲ መጽሓፍ ህይወት ኣስማቶም ክጸሓፍ፣ ውሉድ ኣምላኽ ኮይኖም ዘመኖም ኩሉ ንእግዚኣብሔር ኮይኖም ክሓልፉ ክንጽሊ ኢና። ኦ እግዚኣብሔር፣ ደቅና ሒዝናዮም ናባኻ ንመጽእ ኣለና። ህፃናትን ንኣሽቱን ቆልዑን መንእሰያትን እግዚኣብሔር ኣምላኽና ንኹሎም ኣባኻ ነቕርቦም ኣሎና። ብኣኻ ዝተቐደሱ ይኹኑ። ኣዒንትኻ ይጠምቶም፣ ምሕረትካ ኣብ ልዕሊኦም ይብዛሕ። ሓቅኻ ገና ኸሎ ብህፃንነቶም ግለጸሎም። ንሳሙኤል፣ ንነቢ ሳሙኤል ገና ህፃን ከሎ ዝተገለጽካሉ ኣምላኽ ንደቅና ድማ ተገለጸሎም። ብስሞም ጸውዓዮም፣ ብስሞም ፍለጦም፣ ኣብ መዝገብ ህይወት ንዘለኣለም ጸሓፎም። ካብ ክፉእ ዘበለ ኩሉ ሰውሮም። ካብዚ ናይ ዓለም ፍልስፍና ወእግዚኣብሔር ናብ ሓጢኣት ዘምርሕ ትምህርቲ ሰይጣን፣ ናይ ኣጋንንቲ ትምህርቲ ሓልዎም። ኣእምሮኦም ሓሉ። ኣእምሮኦም ንኣኻ ዝተቐደሰ ይኹን። ነፍሶም ንኣኻ ዝተቐደሰ ይኹን። መንፈሶም ንኣኻ ዝተቐደሰ ይኹን። እግዚኣብሔር፣ ኢድና ናባኻ ስለ ደቅና ነልዕል ኣሎና። እግዚኣብሔር፣ ንደቅና ኣባኻ ነምጽኦም ኣሎና። ንኣኻ ንበካ ኣሎና። ዕቑባ ንብለካ ኣሎና። ደቅና ተረከብ እግዚኣብሔር፣ ኣብ ኢድካ ይኹኑ። ኣብ ኢድካ ስሑል ፍላጻ ይኹኑ። ንስኻ ትጥቀመሎም ይኹኑ። ንበረኸት እዛ ምድሪ እዚኣ ይኹኑ። ንምድሓን ጥፉኣት ይኹኑ። ብብርሃንካ ዝተመልኡ ይኹኑ። ብቅድስናኻ ዝተኸድኑ ይኹኑ። ክብሪ ቅድስናኻ ይውረሶም። እግዚኣብሔር ኣምላኽና፣ ውግኦም ተዋግኣሎም። ክወጹ ከለዉ በይኖም ኣይውጽኡ። ጭፍራ መላእኽትኻ ቀቅድሚኦም ይውጽኡ። ወእግዚኣብሔር፣ ከውድቖም ዝመጽእ ጸላኢ ኣውድቆ። እንሆ ከፍርሶም ዝመጽእ ጸላኢ ኣፍርሶ። ምኽሪ ዲያብሎስ ገልብጠሎም። ምኽሪ ሰይጣን ይገልበጥ። ኣብ ልዕሊ ደቅና ተመኽረ፣ ኣብ ሲኦል ተመኽረ፣ ኣብ ኣየር ዝተመኽረ ምኽርታት ኣጋንንቲ፣ ኣብ ልዕሊ ደቅና ዝተመኽረ፣ ዝተረግመ ዝተባህለ ዘበለ ብህያው ሽም የሱስ ክርስቶስ ንድንክሎ ኣለና። ይፍረስ፣ ይበተን ብስም ኢየሱስ። ከምቲ ንፋስ ንደበና ዝብትኖ፣ ምኽሪ ጸላእትና ብትን ይበል። መንፈስ እግዚኣብሔር ይበትኖ። እግዚኣብሔር፣ ንደቅና ኢድካ ኣንብረሎም። ብቕድሚትን ብድሕሪትን ከበብካኒ፣ ኢድካ ኸኣ ኣንበርካለይ ተባሂሉ ተጻሒፉ ኣሎ። ብቕድሚትን ብድሕሪትን ክበቦም፣ ኢድካ ኸኣ ኣንብረሎም። ኣብ በረኽቲ ይውጽኡ፣ ርእሲ እምበር ጭራ ኣይኹኑ። ስኢኖም ኣይጨነቑ፣ ኣይጉደሎም። ከምቲ ንያዕቤጽ ዶባቱ ዘስፋሕካሉ ዶባቶም ኣስፍሓሎም። ብበረኸት ዘበለ ዕልቕልቕ ኣብሎም። ብፍልጠት ምልኣዮም፣ ብጽድቂ ምልኣዮም። እግዚኣብሔር፣ መስተውዓልቲ ግበሮም። ንሲድራቅ፣ ንሚሳቅ፣ ንዳንኤል ኣብ ባቢሎን እግዚኣብሔር ጥበብ ዝሃብካ፣ ንደቅና ኸኣ ኣብ ስደቶም ጥበብ ሃቦም፣ ምስትውዓል ሃቦም። እንሆ ኣምላኽ ምስኦም ከም ዝኾንካ ኣብ ኩሉ ቦታ ይረጋገጽ፣ ኣብ ዝኸድዎ ዘበለ ይረጋገጽ። ብስም ኢየሱስ ባረኽናዮም፣ ብሩኻት ይኹኑ። ምእታዎም ብሩኽ ይኹን፣ ምውጽኦም ብሩኽ ይኹን፣ ምድቃሶም ብሩኽ ይኹን፣ ቦይታ ምትንስኦም ብሩኽ ይኹን። ኣብ ቤት ትምህርቲ ብሩኻት ይኹኑ፣ ኣብ ደገ፣ ኣብ ቤት፣ ኣብ ኩሉ ብሩኻት ይኹኑ። በረኸትካ ብቕድሚኦም፣ በረኸትካ ብድሕሪኦም ይኹን። ብሳህልኻ ምልኣዮም እግዚኣብሔር። ወእግዚኣብሔር፣ ኩሉ ክብሪ ንኣኻ ንበካ። ሓደ መዓልቲ ጸዊዕካና ናባኻ ምስ መጻእና ብድሕሪት ክተርፉ እዮም። ብድሕሪት ክተርፉ ከለዉስ ክብርኻ ዝመልኡ ሰባት ይኹኑ። ክብርኻ ዝነግሩ ይኹኑ። ወእግዚኣብሔር፣ ኩሉ ክብሪ ንኣኻ ንበካ። ስለ ዝነበረና፣ ስለዚ ጽቡቕ ረፍዲ፣ ክብሪ ኩሉ ንስኻ ውሰዶ። ወእግዚኣብሔር፣ መገድና ኩሉ ኸኣ ንኣኻ ነማዕቁበካ። ካብዚ ወጺእና ክንከይድ ከለና ካብ ሓደጋ፣ ካብ ዝተፈላለየ ናይ ጸላኢ ፍላጻታት ሰውረና። ብደሓን ብሰላም ንቤትና ምለሰና። ቤትና ኸኣ እግዚኣብሔር ቤት በረኸት፣ ቤት ሰላም፣ ቤት ፈውሲ፣ ቤት ፍቕሪ፣ ቤት ኣምልኾ ግበረልና። ኩሉ ክብሪ ንስምካ። ምሳና ስለ ዘለኻ ተመስገን ብሽም ኢየሱስ። ኣሜን። ኣእዳውና ኣልዒልና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። እግዚኣብሔር ክፉት ናይ በረኸት ሰማይ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲእና ኢና። ብቅዱስ ምስዓም።